ክሕዘካ ክእል ማለት ስንኻ ስኒ ይባላሾ ብሓፂሩ ማለት እዩ። ከምኡ ከዓ ባይ ዘ ወይ እዚ ኮካ ኮላ፣ ሬድ ቡል፣ እቲ ሬድ ቡል፣ ኮካ ኮላ ሕጂ ከዓ እንታይ ገብሮ? ካብ ዕፅምትና ዝያዳ ካልቾ ይስሕብ፣ ካልሲየም ይስሕብ። ሕሰብሉ ሕጂ እዚ መንእሰይ እንድሕር ዝተብሂልኩም፣ በቲ ኬባብ ገለ መለ ጥራይ እዮም ዝበልዑ። ብዙሕ ክስታይ ማለት ስኒ እቲ ዝግባኣካ መግቢ ብዙሕ ኣይትበልዕን ኢኻ፣ ብሕልፊ ሲንግል እንድሕር ኮንካ። በቲ እንዳ ባኮ ትሰርሕ ለይትን መዓልትን፣ በቲ ሬድ ቡል ትሰቲ፣ በቲ ምሸት ምሸት ከዓ ኣልኮሆል ትሰቲ። እዚ ኸማን ማለት ይበልዓካ እዩ። ማለት ስኒ እቲ ሽኮራዊ ብሕልፊ እሱ ሰቲኻ ስንኻ ከይተሓፀብካ እሱ ኸማን የድክሞ እዩ ስንኻ። ኣሎራ እንታይ ትኸውን ኣለኻ? ብሕልፊ ኮላ ኤንድ ሬድ ቡል እቲ ዕፅምትና መሊሱ የድክሞ እዩ ማለት እዩ። እንድሕር ሸተት ኢልካ ከም ገለ ወዲቕካ ከዓ ኣብቲ ስራሕኻ ቀልጢፍካ ክትስበር ትኽእል ኢኻ ብሓፂሩ ማለት እዩ። ዕፅምትኻስ ክስበሩ ይኽእሉ እዮም። ደስቨይን ኣገዳሲ እዩ እዚ ኣርእስቲ። ሓኪም ኣይኮንኩን ግን ኩሉ ግዜ ከምፅኦ ይደሊ ነይረ። ብርከ ቅድሚ ሕጂ ሓቲተ ነይረ፣ ቫይታሚን ዲ ትወስዱ ዲኹም? ነዊሕ ከማን ገይረ ከምፃእ እየ ካብ ዝብል። ባይ ዘ ወይ ኣብዚ ዓዲ ብነፃ እቲ ቆለውዕ ክሳብ 1 ዓመት ብነፃ እዮም ዝኽህቡኻ። ድሕሪኡ ግን ባዕልኻ ኢኻ ትኸፍሎ። ከምቲ ኣነ ዝዝክሮ ግን ኣባኹም ከዓ ካልእ ይኸውን። ካብ መንግስቲ እንድሕር ትነብር ኮይንካ ግን ምናልባት ከዓ ኣይ ቲንክ ይህቡኻ እዮም፣ ብነፃ እዮም ዝህቡኻ ነቲ ቆልዓ ኸማን ካብ መንግስቲ እንድሕር ኮይንካ። እዚ ምስቲኦም ኣኦካ ክትዛረቡ ኣለኩም፣ ምስቲኦም ፈሲሸሮም፣ ምስቲኦም ኢንሹራንስ ካብ መንግስቲ እንድሕር ኮይንካ፣ ነቲኦም ቆለውዕ ጥራዮም ግን ሽዑ ብነፃ፣ ነቲ ዓብ እንድዒ። እዚኢታት ክትሓቱ ኣለኩም መሊስኩም። ኣነ ኸማን ኩሉ ክፈልጦ ኣይክእልኒ፣ ኩሉ ከዓ ክሓተልኩም ኣይክእልኒ። እዚኢታት ክትሓቱ ኣለኩም መስለኒ። ግን ዞቪዞ ግን ንጥዕናኻ ስለ ዝኾነ፣ እቲ ጥዕናኻ በቲአን ቫይታሚን ዲ ተጥፍአን ገንዘብ ኣይትመልሶን ኢኻ እንድሕር ናይ ብሓቂ ገለ ኮንካ። ኤንድ ሪኢኹም ቀጻሊ ዘይፀሓፍኩ ኸማን ይዝክሮ ኣለኹ ሕጂ። እዚ ኸማን ኣገዳሲ፣ እዚኦም ካንሰር ዘለዎም ሰባት ከዓ እንታይ ኣስተብሂሎም መሲልኩም? መብዛሕትኡ ግዜ ሰብ ካንሰር ዘለዎ ናይቱ ቫይታሚን ዲ ኸማን ብታሕቲ እዩ፣ ናብ ታሕቲ እዩ፣ ኣብ ታሕቲ እዩ። ብኸምኡ እዮም ከማን እዚኢታት ሪሰርች ምስ ገበሩ እዮም። ቅድሚ ቁሩብ ዓመታት እዩ እዚ ወፂኡ። እንድዒ እስከ መን እዩ? ኣይ ዶንት ኖው፣ ሓደ እንግሊዛዊ ድዩ? ኣይ ዶንት ኖው፣ እቲ ሓደ እንድዒ ጀርመናዊ ነበረን መስለኒ። ኤኒዌይ፣ ረሲዐዮ ሕጂ እምበር ሓደ ከምኡ ሪሰርች ገይሮም ቅድሚ ቀረባ ዓመታት እዩ። ካንሰር እንድሕር ኣለካ፣ እቲ መብዛሕትኦም ካንሰር ዝነበሮም ሰባት ወይ ዘለዎም ናቶም ቫይታሚን ዲ ታሕቲ እዩ። ቫይታሚን ዲ ማንግል ወዳ ጉድለት ዘለዎም ከዓኒ ኣብ ኤውሮጳ ጥራይ ኣይኮኑን። ብዙሓት ሕጂ ኣብ በዓል ዓዲ ዓረብ በርከ ካብ ላዕሊ ክሳብ ታሕቲ ስለ ዝሽፈኑ ሰባት፣ እዚአን ዓይኖም ጥራይ ዝረኣዩ፣ ምሻለኩም ቡርካ ዝኽደና ኣንስቲ፣ ቡርካ ዘብሉ ነብስኻ ዓይንኻ ጥራይ ዝረኣይ፣ ብዓይንኻ ጥራይ ስኒ ቫይታሚን ዲ ክኣትወካ ኣይክእልን እዩ። በርከ ቫይታሚን ዲ ከዓኒ ብምንታይ እዩ ዝኣቱ? ብቆርበትካ፣ ዝበዝሐ ቆርበት። እዚአን ኢድና ጥራይ እንድሕር ኣብ ፀሓይ ጸሊናየን ወይ ገጽናን ጥራይ እኹል ኣይኮነን። ዝበለጸ ኤስ ሞር ኤስ ቤተር፣ ሙሉእ ሕቆኻ ሕጂ ገፊሕ እዩ። ማለት ስኒ ብዝያዳ ስኒ እዚኦም ጸዓዱ ሕጂ ረኣይዎም ኣብ ፀሓይ እዮም በጥ ዝብሉ። ንዕኦም ሕጂ ቪታሚን ማንግል የብሎምን። ንዓና ግን ጎደሎ ኣለና ማለት እዩ። ንዓና ከዓኒ እዚ ፀሓይ ናይዛ ዓዲ፣ ንኣብነት ኣብ ወርሒ 3፣ 4 ፀሓይ መቻላ እቲ ገሊኡ ንዓናስ ዝያዳ ፀሓይ እዩ ዘድልየና ካብ ንዕኦም። ብርክት እቲ ፀሓይ ናብ ቆርበትና ክኣቱ፣ ጸለምቲ ስለ ዝኾና፣ ክስታይ ካልእ ሓይሊ እዩ ዘድልዮ፣ ኣዞ ሞ እዩ ዘድልየና። ስለዚ ስኒ ንሕና ኸማን ብዝከኣል መጠን ካብ ወርሒ 9 ወይ 10፣ ኣነ ሕጂ ዝሓለፈ ቀዳም እየ ጀሚረዮ ዘለኹ። ግን ኣክቹሊ ሙሉእ ዓመት ከማን ድሕሪ ወሲድካስ ይሓይሽ። ብርከ ዩባዶሲስ ክህልወካ የብሉን። ባይ ዘ ወይ ክበዝሕ ከማን የብሉን። ዩባዶሲስ ከማን ካልእ ክስታይ ኣለዎ። ግን እቲ ኖርማል ትገዝኦ እንድሕር ትወስድ ኮይንካ ቀጻሊ፣ ብርክት ኣብቲ ሓጋይ ከማን ግዜ የብልናን። ብዙሕ ግዜ ኣብ ገዛ ኢኻ ትሰርሕ፣ ኣብ ገዛ ኢኻ ተሕልፎ እቲ ግዜ። እኹል ፀሓይ ስኒ ኣይትረክብን ኢኻ። ኣነ ከማን ሎሚ ዓመት እንድዒ እቲኣ ከምዚ ማለት ውሑድ መዓልቲ እየ ናይ ብሓቂ ሕቆይ ወይ ነብሰይ ተጸልየ እምበር ኣብዚ ባልኮን ገለ ኮይነ፣ ግዜ ኣይትረኽበሉን ኢኻ፣ ኣይትዝክሮን ኢኻ ከዓ ነቲ ጸገም ዘሎ። ተረዲእኹምኒ? ሓንሳብ ማይ ወቅዕ፣ ሓንሳብ ፀሓይ ከዓ ናይዚ ዓዲ፣ ስለዚ ቀጻሊ ኣይኮነን። ኤንድ ሕጂ እዚ ሪሰርች ዝበለኩም ዘለኹ እንታይ ኣስተብሂሎም? ካንሰር ዝሓዞም ሰባት መብዛሕትኡ ግዜ ቫይታሚን ዲ ናቶም ታሕቲ እዩ። እዚ ኢሙን ሲስተም ናትና፣ እቲ መከላኸሊ ዝኾነ ሕማማት፣ ቫይታሚን ዲ እኹል እንድሕር ኣለና ጥራይ ከዓ እዩ ብሓይሊ ጽቡቕ ዝሰርሕ። ሕጂ፣ ካብ ሸዓ እዚኣ ሪሰርች ካብ ትወፅእ እያ ከማን ኩሉ ሰብ ቫይታሚን ዲ የድልዩ፣ የድልዩ ዝብል። ገሊኦም ሓካይም ኣለዉ፣ ባይ ዘ ወይ፣ ከዓ ኣብዚኣ ከማን ክነግረኩም፣ ኣኽ፣ እዚ ኩሉ ዝብልዎ ዘለዉ ክፋት እዩ፣ ኣኽ፣ እኹል ቫይታሚን ዲ ኣለካ ዝብሉኻ ከዓ ኣለዉ፣ ባይ ዘ ወይ፣ ግን እመኑኒ የድልየና እዩ። ኣለዉ ግን ከምኡ ዝብሉ። እሳቶም እንታይ ማለት፣ ያ፣ it's, I don't know፣ ኣብዛ ዓዲ እንታይ እዩ እቲ ሕክምና ሓንሳ ሓንሳ በቃ ምስ ሓመምካ፣ በርከ እሳቶም ምስ ሓመምካ እዮም ዝኸስቡ ብሓፂሩ። ኤኒወይ፣ ኣለዉ ግን ሓካይም ከምኡ ዝብሉ። እዚ ስቕ ኢልካ ማርኬቲንግ እዩ፣ ቫይታሚን ዲ ክሸጡ ደልዮም። ናይን ሓቂ እዩ። በርከ እኹል ሪሰርች ተገይሩሉ እዩ። ኣነ ይኣምነሉ እየ ብሓፂሩ። ኖ፣ ኖ፣ ኣነ ይኣምነሉን እየ፣ ይኣኽለኒ እዩ እቲ ዘለኒ ትብሉ እንድሕር ኮይንኩም፣ ከምዚ ገሊኦም ፀሓይ ናይ ዓድና ኣብ ገና ኣሎም ነብሰይ ትብሉ እንድሕር ኮይንኩም ናትኩም ጉዳዩ። ግን ኣስተብህሉሉ፣ እዚ ሲምፕቶም ሽዑ ኣለኩም ድዩ የብልኩም ምስቲ ግዜ። ግን ክሳብ ሲምፕቶም ዝመጻእካ ከዓ ክትጽበ የብልካን በሃሊት እየ። እንድሕር ፈሊጥካ ስለምንታይ ዘይትብገስ? በርከ ቀሊል እዩ፣ ሓንቲ ከኒና። ባይ ዘ ወይ ከርእየኩም ደልየ ነይረ። ሻድ፣ ኔክስት ስማል ሕጂ ድሓን ኣየቋርጽኒ። ኣብዚ ክቕርቦ ደልየ ነይረ። ኣነ ሕጂ ናይ ዲ ኤም እየ ዝገዝእ፣ ግን ካልእ ከዓ ኣሎ። ባይ ዘ ወይ እንድሕር ቫይታሚን ዲ እቲኣ ታብሌት ትወስዳ ኮንካ ከዓ፣ ኣሎ፣ K1 ፕሉስ ቫይታሚን D3 ዝብል ኣሎ። እሱ ግን ክቡር እዩ። እሱ ከማን ይገዝኦ ነይረ ቅድሚ ሕጂ። ሕጂ ግን ስኢነዮ ኣብ ዲ ኤም፣ ኣብ ኦንላይን ጥራይ ኢኻ ትረኽቦ ዶ ገለ ምስ በሉኒ፣ ኦይ፣ ኣነ እዚኣ ኖርማል ታብሌት ክወስድ እየ። ሮስማን እየ ባይ ዘ ወይ ዝገዝኣ ናተይ። እንድሕር ደሊኹም ኣብቲ ቴሌግራም ክልጥፈልኩም ይኽእል እየ። ኣብኡ ጸሓፉለይ ወይ ኣብቲ ኮመንት ጸሓፉለይ። ኣብቲ ቴሌግራም ክልጥፋ ይኽእል እየ። ጸሓፉለይ ግን ኣነ በቃ ዝበልኩምኒ እየ ዝገብር። በርካ ኣነ ዝገብሩ፣ በዚ መልሲ እንድሕር ዘይትረኽበሉ ኮንካ ወላ ሓደ ጠጠው ኣቢለ ኣለኹ ኩሉ። ሕጂ፣ እንድሕር ደሊኹም ኣብኡ ክልጥፎ ይኽእል እየ፣ እቲ ኣነ ዝወስዶ። And፣ ዝበለጸ ከዓኒ፣ ንእሽተይ ማንካ ኦሊቭ ኦይል፣ ኦልዮ ዲ ኦሊቫ፣ ኦልዮ ዲ ኦሊቫ ምስ እንድሕር ሰቲኻ ኣብቲ ቫይታሚን ዲ ትወስዶ እኹል እዩ። እቲ ክቡር K1 ፕላስ D3 ክትወስዱ ትኽእሉ ኢኹም። እዚ ከማን እዚ ንዝና ይብልኒ፣ ግን፣ ያ፣ ናይ ግድን ኣይኮነን በሃሊት እየ። ካብ ኣማዞን ገለ መለ ገለ፣ ጃስት ኣብ ሮስማን ኬድካ ከማን ሕሱር እቲ ኣነ ዝገዝአን ሕጂ ኖርማል እየን። እኹል እዩ ከዓኒ፣ በቃ ቫይታሚን D3፣ ቫይታሚን D3 እዩ። ኣብዚ ዓዲ ጽቡቕ ዝኾነ ከዓ ስታንዳርድ ስለ ዘለዎ ኩሉ ዘይከውን ክሸጡ ይፍቀደሎም እዩ። ስለዚ ቫይታሚን D3 እንድሕር ኮይኑ ቫይታሚን D3 ኢሎም እዮም ናይ ብሓቂ ቫይታሚን D3 እዩ። ከምዚ ናይ ኣፍሪቃ ናይ ገለ ኣይኮነን። እሱ ከዓ ጽቡቕ ኣሎ። ማለት ውሕስና ኣለካ ማለት እዩ። ያ፣ ካብ ኩሉ ከዓ ሰዓል ቀልጢፍካ ትሓምም ኢኻ። እዚ ከዓ ኣስተብህሉ። ኦፍ ኮርስ ከዓ ትንቀሳቐስ ዲኻ፣ ፍሬሽ ኤር ትኸይድ ዲኻ፣ ሳውና ትኸይድ ዲኻ። ሳውና ሕጂ ብጣዕሚ ይኣምነሉ እየ ኣነ። እዚኢታት ከማን ኣገዳሲ እዩ። እንድሕር ክኢልኩም ሳውና ኺዱ፣ ንሓንጎልካ ድዩ ንኩሉ ሪፍሬሽ ይገብረካ እዩ። በቃ you feel much better። ብዝከኣል መጠን ኣብዚ ግዜ ቁሪ ሳውና እንድሕር ከይድኩም ከማን የበርትዓካ እዩ። ከም ቫይታሚን ማለት እቲ ነብስኻ ጽቡቕ እዩ። ከምዚ፣ I don't know፣ ሳውና፣ ስቲም ሩም፣ ከምኡታት እንድሕር ክኢልኩም ምሕምባስ፣ እዚኢታት ኩሉ ጽቡቕ እዩ። So, and፣ ያ፣ MCT call is better love። ያ፣ እዚኣ ከማን ይወስዳ ነይረ። ያ፣ እሳ ከማን ይገዝኣ ነይረ። ሕጂ ግን ጠጠው ኣቢሎሞ ኣብ ዲ ኤም። ብኸምኡ እየ፣ ኣኽ፣ ኤጋል ኢለ ኣብ ሮስማን ገዚአ። በርከ ኣነ እዚ ኣማዞን ገለ ብዙሕ ኣይኣምነሉን እየ፣ ብዙሕ፣ ክስታይ ይገዝእን እየ ብኡታት። በርከ፣ ያ፣ እቲ ብዝከኣል መጠን ኣብዚ ክስታይ፣ በርከ ክስታይ እዩ። ቀደም ኣማዞን ካርት ነይራትኒ፣ ሕጂ ግን ጠጠው ኣቢለ ኣለኹ። ኩሉ for free delivery ዝገብሩልካ፣ ግን it's very expensive። 79.5 እንዲ ገለ ይኸፍልላ ነይረ። ፕላስ ክሬዲት ካርድ ናታ ከዓ ነይራትኒ፣ ናይ፣ እንታይ እያ ነይራ? ናይ በርሊና ላንደስባንክ፣ በርሊና ላንደስባንክ ክሬዲት ካርድ ፕላስ ኣማዞን ካርድ ኩሉ ስኒ፣ I don't know፣ almost፣ ክንደይ እዩ? 20 ቅርሺ ነቲኣ ክሬዲት ካርድ፣ እና ን75 ድዩ ገለ ከዓ ናይቲ ኣማዞን። So it's too expensive ኢለ ኩሉ ክንዲ ግን ገይረዮ። ኣብቲ ግዜ እቲ ግን ብዙሕ ኣማዞን ይገዝእ ነይረ፣ ሕጂ ጠጠው ኣቢለዮ። ኩሉ ኣብ ብዝከኣል መጠን ብርክ እቲ ከተማታት ከማን ድሕር ኩላትና ኣማዞን ጥራይ ንገዝእ ኮይና፣ እቲ ከተማታት ከማን እቲ ድኳናት ክዕጸው እዩ። እዚ ከማን ክንሓስበሉ ኣለና። ጽባሕ ንግሆ ሽዑ ኣማዞን እቲ ዋጋ ላዕሊ ክትገብሮ እያ፣ ብርክ ንሳቶም ጥራይ ክተርፉ እዮም። የስ፣ ናይ ቆለውዕ ከዓ እባ፣ ሓንትላ ዘይቲ ዓይነት ኣላ። ዘይቲ ከምዚ ዘይቲ ዓሳ፣ እሳ ከማን ጽብቕቲ እያ ንቆለውዕ። ብርክ ናይ ቆለውዕ ክትጥንቀቑ ዘለኩም፣ ክስታይ እቲ ዶሲስ፣ ዶሲሩ ንቆለውዕ ጎደሎ እዩ ዘድልዮም። ክንደይ እዩ? ሕጂ ጌጋ ከይገብር ኣብ፣ 400 IE እዩ እንድሕር ዘይተጋገኹ ኣብ ቆልዓ፣ ኣብ ዓበይቲ ከዓ ክሳብ፣ ያ፣ 800 ክሳብ 1000 IE እዩ። ስለዚ ክንጥንቀቕ ኣለና ኣብ ከምዚ ከማን ስቕ ኢልና እቲ ንሕና ንገዝኦ ክንህቦም የብልናን። ምስቲኦም ሓካይም ተዛረቡ በጃኹም። ኣነ ብዚ ሕጂ I have to be careful also። ዝበለጸ ምስቲ ሓኪም ትዛረቡ ወይ ሓኪም ይጽሕፈልኩም ነቲኦም ቆለውዕ ወይ ድማ እዚኣ፣ እሳ ከማን ክልጥፈልኩም ይኽእል እየ። ተሓትዎ ግን ንዕኡ ከማን እቲኣ ናይ ዓሳ ዘይቲ እዩ። ጥዑም ኣይኮነን ግን it's good፣ ፅቡቅ እዩ። እሱ ከማን ንዓበይቲ ክወስድዎ ይኽእሉ እዮም ናይ ዓሳ ዘይቲ። So anyway, I hope እዚ ጠቃሚ ረኺብኩሞ። And መወዳእታ ከዓ ኣባ ክብለኩም ይደሊ፣ ሓደ ሓኪም ኣሎ ኣብ እቲኣ ዩቲዩብ ከማን ኣላ እቲኣ ቪድዮ፣ ፅብቕቲ ቪድዮ እያ። ቅድሚ ዓመ እየ ገለ ርእያ፣ ዓመትን ገለን ይገብር ሕጂ። ግን ኣይርስዕን እየ ኣነ እቲ ፅቡቅ ነገር። እንታይ ኢሉ እሱ ኣብኡ፣ ፍሉጥ ሓኪም እዩ። ያ ማራ ክስታይ ፍሉጥ፣ ክስታይ eine Koryphäe ይበሃል ኣብ ጀርመን፣ ከምዚ ፍሉይ ሓኪም እዩ። ሕጂ እሱ እንታይ ኢሉ፣ ንመንግስቲ ጀርመን ወይ እቲኦም ክታበት ዝድግፍዎ ይሕሪቕዎም፣ ግን ሓቂ እዩ። ብዙሓት ሓካይም ክስታይ ተቃዊሞሞ እንዲዮም እዚ ክታበት። ንባዕሎም እቲኦም ሓካይም ብዙሓት ኣይተኸተቡን ክትፈልጡ ዘለኩም። ንባዕሎም እቲኦም ዝሰርሕዎ እቲ ክታበት ንባዕሎም ኣይተኸተቡን። እዚታት ከምኡ እዩ ዝበሃል። ንዓና ክኸትቡና ከም ኣባጊዕ ክደልዩ ከለዉ ንባዕሎም ኣይተጠቕሙሉን። ሕጂ እሱ እንታይ ኢሉ ኣንጻር ክታበት እዩ እሱ ከማን። እዚ ኮሮና ክታበት ብሕልፊ ብጠቕላላ ክታበት ኣይኮነን፣ ግን ብዙሕ ክታበት ክስኒ ነናቱ ክስታይ ኣለዎ፣ ግን ናይ ኮሮና ከዓ ፍሉይ እዩ። ኣይደገፎን ካብ መጀመርያ ክሳብ ሕጂ። እንታይ ኢሉ መሲልኩም? እዚ ኣብ ክንዲ ክታበት ክትግድድዎም ነቲ ህዝቢ ቫይታሚን ዲ ብነፃ እንተትህብዎም ዓብዪ ሓገዝ ምስ ኮነ ነይሩ ንሙሉእ ሕብረተሰብ። ኣብ ቫይታሚን ዲ ብነፃ ንሙሉእ ሕብረተሰብ ሓቀኛ እንተትኾኑ ስኒ ቫይታሚን ዲ ክትህብዎ ይግብኣኩም ነይሩ። Wenn ihr wollt፣ ኣብ ዩቲዩብ ድለይዋ። Anstatt Impfung zu impfen, sollte man Vitamin D frei zur Verfügung stellen ገለ ትብል እያ። እንድሕር ትረኽብዋ ኢኹም ኣብ ዩቲዩብ እንድሕር ደሊኹም ማለት እዩ። ኣነ ሕጂ ቀደም ክደልየልኩም እየ፣ ኣብኡ ክልጥፈልኩም እንደ ዝብል ነይረ። እዚ ከማን ጠጠው ኣቢልዮ ነይሩ። እዚ ከማን ክንደይ ግዜ እዩ ዝወስደልካ መሊስካ እቲኣ ቪድዮ ክትረኽባ። ባዕልኹም ድለይዋ። ከማይ እያ ትብል እቲኣ ታይትል፣ እቲኣ ሄድላይን፣ እቲኣ ኣርእስቲ ናይ እቲኣ ቪድዮ። ኣብ ክንዲ ክታበትኒ ንኩሉ ሰብ ብነፃ ቫይታሚን ዲ መንግስቲ ጀርመን ክህብ ይግብኦ ነይሩ። እሱ ዝያዳ ምስ ሓገዘ ነይሩ። በርከ እቲኦም ኩላቶም ብዙሓት፣ ወላ ብዙሓት ካብቲኦም ዝመቱ ብኮሮና፣ ዝዓረፉ ብኮሮና ዝተጠቕዑ፣ እንታይ ፈትሾም፣ ኩላቶም ካብቲኦም ሰባት ክስታይ ዝዓረፉ ቫይታሚን ዲ ናቶም ብጣዕሚ ታሕቲ እዩ ነይሩ፣ ብጣዕሚ ታሕቲ እዩ ነይሩ። ሓደ፣ ሽዑኡ እንታይ እዩ ዝብል እዚ ግን፣ ካብ ኮሮና ቫይታሚን ዲ የድሕነካ ማለት ኣይኮነን። እዚኣ ከዓ ብጌጋ ከይትርድኡኒ። እኹል ቫይታሚን ዲ እንድሕር ኣለካ ግን እቲ ኮሮና ከምዚ ከቢድ ኣየጥቅዓካን እዩ። ክሳብ ሆስፒታል ተኣቱ ገለ እቲ ናትካ ኢሙን ሲስተም ስኒ ሓይሊ ኣለዎ ማለት እዩ። ቫይታሚን ዲ ሓይሊ ናይ ኢሙን ሲስተም፣ ፓወር ሃውስ ናይ ኢሙን ሲስተም ማለት እዩ ብሓፂሩ። ሓደ ካብቲ ፓወር ዝህበካ ማለት እዩ። ብዙሕ ካልእ ከማን ኣሎ። ስትሬስ ንባዕሉ ዘይምህላውካ፣ ላይፍ ስታይል ናትካ፣ ቅሳነት፣ ድቃስ እኹል ምህላውካ፣ ጥዑይ መግቢ ምህላውካ፣ you know፣ ብዙሕ ነጥብታት እዩ። ግን ሓደ ከዓኒ ዓብዪ ተራ ዝፃወት ቫይታሚን ዲ እዩ። ስለዚ እሱ ጥራይ ዘይኮነ ከማን ኣብ ምንታይ ከዓ ትሪኦ እዚ ጉዳይ? ኣብ ኣፍሪቃ መጀመርያ ኮሮና ክመፅእ ከሎ እንታይ ኢሎም ፅሒፎም? Die Welt፣ Die Welt ሓንቲ ዓባይ ጋዜጣ እያ። ኣብ ፈረንሳ Le Monde፣ Le Monde ከም ሓደ እየን። ኣብ ፈረንሳ Le Monde፣ ኣብዚ ከዓ Die Welt፣ እቲኣ ዓለም፣ ብትግርኛ ማለት እዩ። ሓንቲ ዓባይ ጋዜጣ እያ። እሳ ሕጂ እንታይ ፅሒፋ ነይራ? ብዙሕ ሰብ ከማን ተቃዊምዎም። ኣብ ኣፍሪቃ ኮሮና መጀመርያ ክጅምር ከሎ ኣብዚ ዓዲ ከማን ዳርጋ ሓደ ክልተ ሰባት ጥራይ እዮም ተታሒዞም ነይሮም። በቃ እዚኣስ ድሕሪ እዚኣ ኣፍሪቃ የላን፣ ከም ሃመማ ክመትኦም ኣብ ኣፍሪቃ ዘለዉ ሰባት ኢሎም። ንምሸቱ ግን ኣፍሪቃ ሓደ ኣይኮኑን፣ እንድሕር ኣስተብሂልኩም። ኣፍሪቃ ከዓ ዝበለፀ ማለት ኣብኡ ከማን ዝመቱ ሰባት ኣለዉ ናይ ግድን፣ ግን ከምዚ ናይዚ ዓዲ ኣይኮነን። ቀዳማይ ነገር መንእሰይ ናይ ኣፍሪቃ ዝያዳ መንእሰይ እዩ። ማለት እዚ ንኣሽቱ እዮም፣ እቲ ስታቲስቲክ ያ ከምዚ ኣረግቶት ከምዚ ናይዚ ዓዲ ብዙሓት የለውን። ካልኣይ ነገር ኣፍሪቃ ገፊሑ ከምዚ ናይዚ ዓዲ ተጨፍጭፍካ ኣይኮንካ ናብ ሓደ ከተማ ትቕመጥ፣ ማለት ገፊሑ እንድሕር ኣብ ገለ ሒዝዎም ስኒ ክስታይ ድሓን እዩ። ሃይጂን ኣይነበረን። ግን ብጠቕላላ ናይ ኣፍሪቃ እቲ ጽቡቕ ዝኾነ እንታይ እዩ? እቲ ናቶም ኢሙን ሲስተም ኦልሬዲ ብኻልእ ቫይረስ ቸሌንጅ ክንደይ ስለ ዘሕልፉ፣ ሕክምና ከማን ብዙሕ ዘየለ፣ እቲ ናቶም ኢሙን ሲስተም ብጠቕላላ ዝበርትዐ እዩ ናይ ኣፍሪቃውያን። ሽዑ ሪኦሞ ማለት እዩ ኣብዚ ስታቲስቲክስ ከመይ ገይሩ፣ ብርከ ምስ ኩሉ ምስ ሓለፈ ኣብ ኬንያ ፈቲሾማ ጽቡቕ ገይሮም። ኬንያ እቲኦም ኬንያውያን ስኒ ስለምንታይ ዘይሓዞም፣ ስለምንታይ ኣብ ኬንያ ሰብ ብዙሕ ዘይመተ ኢሎም፣ ብዙሕ ዘይዓረፈ ኢሎም ኣብ ኬንያ ዓብ ስታዲ ገይሮም። ድሕሪኡ ሓደ ቫይታሚን ዲ እኹል ኣለዎም፣ ፀሓይ ኣሎ ኩሉ ግዜ ሓደ። ካልኣይ ከዓኒ እዚ እቲ ናቶም ኢሙን ሲስተም ካልእ ቫይረስ ስለ ዝለመደ ኮሮና ሓደ ይገበሮምን ካልእ ቫይረሳት ኣለዎ ማለት ኣብዚ ዓዲ ልሙድ ዘይኮነ። እዚ ካልእ ነጥቢ። ኤንድ ያ እቲ ክስታይ ከዓኒ ፋሕፋሕ ምባሉ እቲ ሰብ ከማን ኤንድ መንእሰይ ከዓ ምዃኑ። ኤንድ ሕጂ ግን ኣብ ኣፍሪቃ ከዓ እንታይ ኣስተብሂሎም፣ እቲ ደሞም ፈቲሾም፣ ናይ ብዙሓት ሰባት ፈቲሾም፣ ሽዑ እንታይ ኣስተብሂሎም፣ 60 ካብ ሚእቲ ሒዝዎም ነይሩ። እዚ ካብቲኦም ዝፈተሽዎም ንበሎ 50,000 ፈቲሾም፣ ወይ 10,000 ንበሎም፣ 10,000 ሰባት ፈቲሾም ኣብቲ ስታዲ ዝገበርዎ 60 ካብ ሚእቲ ግን ካብዚኦም 10,000 ኮሮና ነይርዎም። እዚ እንታይ ኣንቲኮፓ እዩ ዝበሃል። እቲ ኮሮና እንድሕር ነይርካ ኣብ ነብስኻ፣ እንድሕር ንዓኻ ዘይተረድኣካ ኣብ ነብስኻ እንታይ ኢኻ ትረክብ? ኣንቲኮፓ ዝበሃሉ ኣለዉ። ዝኾነ ቫይረስ እንድሕር ነይርካ ናቱ መከላኸሊ ኣንቲኮፓ ዝበሃል ድሕሪኡ ኣብ ደምካ ትረክብ ኢኻ። ኣሎራ እዚኦም 60 ካብ ሚእቲ ኣንቲኮፓ ኣብ ነብሶም ስለ ዝተረኸበ ፈሊጦም ሒዝዎም ነይሩ፣ ግን ኣይተረድኦምን፣ ከማን ኣይተረድኦምን። ነቲኦም 60 ካብ ሚእትስ ኣይተረድኦምን። ኣሎራ 60 ካብ ሚእቲ እንድሕር ኣብ ሓደ ሕብረተሰብ ኮሮና ሒዝዎ ከይተረድኦ ግን እቲ ነገር ሰጊሩ እንታይ ይኸውን ኣሎ? ሄርድን ኢሙኒቴት ይፍጠር ኣሎ። ሄርድን ኢሙኒቴት ማለት ከዓ እንታይ እዩ? ኣብ ብሕልፊ ኣብ ዓለም ቫይረስ ያ ከምዚ በዓል ኮሮና ወይ ሰዓል፣ በብዓይነቱ ቫይረስ ናይ ሰዓል ኣሎ። እንታይ ይኸውን ኣሎ? ሄርድን ኢሙኒቴት መዓስ እዩ ዝሕዘካ? ብዙሓት ሰባት ካብ 60 ካብ ሚእቲ፣ ናይ ኮሮና ከማን 60 ካብ ሚእቲ እያ ትበሃል፣ ግን ኣብ ዝኾነ ሕማም ነናቱ ክስታይ ፐርሰንቴጅ ኣለዎ ከምቲ ኣነ ዝፈልጦ። ኣብ ናይ ኮሮና ከዓ 60 ካብ ሚእቲ እያ። ሕጂ 60 ካብ ሚእቲ ካብቲ ሕብረተሰብ ሒዝዎ ዘይሓመመ እንድሕር ኮይኑ፣ እቲኣ ሕማም ድሕሪኡ ኮሮና ከማን ነቲኦም ካልኦት ድሕሪ ሕጂ ቀልጢፋ ክትሕዞም ኣይትኽእልን እያ። ኤንድ ድሮ ከዓኒ እቲ ነብስኻ ኮሮና ስለ ዝፈልጦ ብሕጂ ከማን ካልእ ዓይነት ኮሮና ማለት ሙትየን ይገብር እዩ። እቲ ቫይረስ ኩሉ ግዜ ክቀያየር እዩ። እሱ እንዲ ሓደገኛ ናይ በዓል HIV፣ ናይ በዓል ኮሮና ቫይረስ እቲ ሙትየን ይገብር እዩ፣ ይቀያየር እዩ። ስለዚ ዝኾነ ከኒና ወይ ክታበት ክትረኽበሉ ከማን ቀሊል ኣይኮነን። ስለዚ ካልኣይ ግዜ ንዓኻ ክሕዘካ እንድሕር ኮይኑ፣ ድሮ እቲ ነብስኻስ ይፈልጦ እዩ። እቲ ናትካ ኢሙን ሲስተም ክከላኸል ቀሊል እዩ። እንድሕር 60 ካብ ሚእቲ ኮይኑ ከዓኒ ሄርድን ኢሙኒቴት ይሕዘካ። ሄርድን ኢሙኒቴት ብክስታይ ኣይፈልጦን እየ፣ ብትግርኛ ኣይፈልጦን እየ። ሄርድን ኢሙኒቴት ብሓፂሩ እንታይ ማለት እዩ ግን? ሄርደ ማለት ከምዚ ብዙሓት ኣብዑር እንድሕር ኣብ ሓደ ቦታ ኣለዉ፣ ካብኡ እዩ ሄርደ ዝመፅእ። እንታይ ዝበሃል ብትግርኛ? ብሓፂሩ ስኒ እቲ ሕብረተሰብ ብጠቕላላስ ቀልጢፉ ክጥቃዕ ኣይከኣልን እዩ። እዚ ኢታት ሽዑ ኩሉ ፈትሾሞ ኣፍሪቃ ብኸምኡ ነፃ ወፅያ ካብዚ ኣምላኽ ከዓነ ሓሊዋ ማለት እዩ። እሳቶም ግን በቃ ሎሚ ኣፍሪቃ ስኒ ኣይትፀንሕን እያ፣ ኣብ ውሽጢ ያ ከም ሃመማ ክመቱ እዮም፣ ከምዚ ኣብ ግዜ ኤድስ ዝኾኑ HIV፣ ንብዙሓት ኡጋንዳ ድዩ ገለ ብዙሓት ሰባት እንድዩ ኣጥቂዑ ከምኡ ተፀቢዮም ነይሮም። እንተረኣኻ ግን ብዘይ ክታበት፣ ብዘይ ሜዲኬሽን፣ ብዘይ ወላ ሓደ፣ ኣምላኽ ሓሊዎ ማለት እዩ። ሳላ ፀሓይ፣ ሳላ ያ እቲ ከቢድ ንብረት፣ ህይወት ኣብኡ ያ ማለት እዩ። እዚ እቲ ናቶም ነብሲ ስኒ ድሮ እቲ ናቶም ኢሙን ሲስተም ካብ ናይ ፃዕዲ ይብርትዕ፣ ብኸምኡ ክስታይ ኣይኮኑን ማለት እዩ፣ ኣይተጠቕዑን። ሕጂ ስለዚ ኣብ ግዜ ኮሮና ከዓ ቫይታሚን ዲ ኣገዳሲ እዩ ክብለኩም ይደሊ። እሱ ጥራይ ዘይኮነ ከዓኒ፣ ኣብዚ ግዜ ብጠቕላላ ኩሉ ግዜ ኣገዳሲ እዩ፣ ግን ምስዚ ኮሮና ዘለናዮ ግዜ ከዓ ዝያዳ ኣገዳሲ እዩ። ግን ካብ ኮሮና የድሕነካ ማለትካ ኣይኮነ፣ እዚኣ ብጌጋ ከይትርድኡኒ። እንተ ሒዝካ ግን ኣይጥቃዓካን እዩ ቀልጢፉ። ስለዚ እቲኦም ቆለውዕ ከማን ክወስዱ ክፍትኑ ኣለዎም። ዓቢ ድዩ ንእሽተይ ድዩ፣ እዚኣ ቪድዮ ኣብ ዩቲዩብ ክገብራ እየ ሎሚ ቁነ ማለት እዩ። I don't know ክንደይ ቪድዮ ኣለኒ ዝሰራሕክዎ ገና ዘይኣተኽዎ። ሎሚ ናይ ስራሕ ገይረ ኣለኹ። እቲኣ ናይ መሰል ናይ ኣብ ስራሕኻ፣ እዚኣ ከዓ ንብዚ ቀረባ ግዜ ክገብራ እየ። በጃኹም ሼር በልዋ። እዚኣ ክረምቲ ሕጂ ትጅምር ኣላ። ብሕልፊ እዚኦም ዓበይቲ ከዓኒ፣ ዓበይቲ ሰባት ከዓ ከምዚ ዝበልኩኹም ካብ 65 እቲ ነብስና ቀልጢፉ ቫይታሚን ዲ ክስታይ ይገብርን እዩ፣ ኣየጥሪን እዩ። እዚኦም ናይ ለይቲ ትሰርሑ ዘለኹም ከዓ unfortunately ለይቲ ምድሪ እያ ኣትየ፣ ንስኻትኩም ኣብ ስራሕ ኣለኹም። I hope ግን እዚኣ ቪድዮ ክትበፅሓኩም ብኻልእ መገዲ ብዩቲዩብ ወይ እቲኦም ኣዕሩኽትኩም ኣብዚ ዘለዉ ናይ ቀትሪ ዝሰርሑ ክሰድልኩም እዚኣ ተስፋ ይገብር። በርከቲ ዩቲዩብ ንባዕሉ ባሕሪ እዩ። እንድሕር ንስኻትኩም ሼር ዘይበልኩሞ ነቲ ሰብ ዘድልዮ ኣይበፅሖን እዩ። እዚ ከዓ ንዓይ ኢልኩም ዘይኮነስ ነቲ ሕብረተሰብ ኢልኩም ኢኹም ክተብፅሕዎ ዘለኩም። እዚኣ ከዓ ክሓተኩም ይደሊ። I hope ጠቃሚ ረኺብኩሞ። እዚ እዩ፣ ያ፣ እቲ ቀንዲ ነጥብታት ክብለኩም ዝደሊ። And፣ ያ፣ I hope ክሕግዘና ከዓኒ። ብርከ ቪድዮታት ካልኦት ሓካይም ክንደይ ሰሪሖም ኣለዉ፣ ከምዚ ዝበልኩም እሰን ከዓኒ ዕዮ ገዛ ናይ ሎሚ ከኣባ፣ ዕዮ ገዛ ናይ ሎሚ፣ ደሊኹም ሰለስተ ቪድዮ ሪኤ ኣለኹ ኣነ ብውሕዱ፣ ደሊኹም ናይቲኦም ካልኦት ሓካይም፣ ኣሕዋትና ኣብቲአን፣ ኮመንት ናተይ ለጥፍዎን ምስ ናተይ ኢንፎርሜሽን ከዓ ኣወዳድርዎ። ነቲኦም ሓካይም ቀሪበዮም ዶ ከመይ ክትነግሩኒ? ግን ናይ እንታይ ድዩ መስልኩም ኣሕዋተይ? ኩሉ ኣንቢብካ ክትመሃሮ ትኽእል ኢኻ። You don't have to have፣ ናይ ግድን ኣይኮነን ዲግሪ ገለ መለ ምሻለካ። ኩሉ ኣብዚ እዋን እዚ ስኒ ባዕልኹም ንስኻትኩም ከማን ኣንቢብኩም ክትረኽብዎ ትኽእል ኢኹም። ኣነ ግን፣ ያ ፈትፊ ተቐሪበልኩም ኣለኹ ማለት እዩ። ናትኩም ክስታይ ከዓ ጥራይ ሕጂ ምስማዕ ሪላክስ ጌርኩም ሻሂኹም ሰቲኹም ቪድዮ ወሊዕኹም ምስማዕ ጥራይ እያ ስራሕኹም። I hope እቲአን ኣገደስቲ ነጥቢ ኣነ ከዓ ብምንታይ፣ ክስታይ ገይረ፣ ኣገዳሲ ዝብሎ ምስቲ ሕብረተሰብና ዝኸይድ ተረዲእኩምኒ። እቲ ናይ ለይቲ ዝሰርሑ ብዙሓት እዮም፣ ባኮ ሓፍ ኮፍ ዘብሉ ብዙሓት እዮም፣ ኣብ ፋብሪካ ዝሰርሑ ብዙሓት እዮም። ዓበይቲ ኣለውና፣ ኣእምህሮ ዘይብሎም፣ ከኒና ዘይፈትዉ፣ ግን ነቲኦም ዓበይቲ ሰባት ከማን ኣድላይ ከም ዝኾነ ክተረድኡለይ ኣለኩም። ብርከ ይፈልጥ እየ፣ ኣብ ገዛና ከማን ኩሉ ግዜ ኣነ ይፈልጣን እየን፣ ከም ዝግበራ፣ ከም ዝፍጠራ፣ ማይ ስተያ ገለ እንዳበልኩ እንድየ፣ ግን፣ ኣይኣምኑሉን እዮም። ሓኪም ምስ በሎም እዮም ዝኣምኑ። ኣነ ግን ሓኪም ከ ኣይኮንኩን፣ ኣብ ኣትሮሲም ክትኣምኑኒ ትኽእሉ ኢኹም ኣብዚኣ ነጥቢ እዚኣ። ሓኪም እንድሕር ከይደን ግን ሽዑኡ ሓኪም ደኣ ከምዚ እንድዩ ኣዚዝኒ፣ ከምቲ እያ ዝበልክኒ ይብላኒ። ዋ፣ እንታይ ደይለክን ኢለክን እዚ ኩሉ ዓመታት፣ ክንደይ ዓመታት ግን ሓሊፉ መንጎ፣ you know, so it's the same, you know, so ኣብ ክንደይ ከምኡ ዘጓንፈኒ፣ ዋ፣ ኣቲ ከምቲ እያ ዝበልክያ ኮይና፣ ዋ፣ እሞ ኢለክ እንድየ፣ እንታይ ሓኪም ኣድልየኪ? ኣነ ሓኪም ኣለኹኹም። ናይ፣ እንታይ ድዩ ኩሉ ሓኪም እዩ። እንታይ ደሊኻ፣ እንታይ ኢሎም እዚኦም ግሪክ እባ ክነግረኩም፣ ፕላቶን እዩ መሰለኒ፣ እንድሕር ዘይተጋገኹ ፕላቶን፣ እዚኦም ምሁራት ግሪክ ናይ ቀደም፣ ኣሪስቶተለስ፣ ፕላቶን ትፈልጥዎም ትኾኑ ብምንባብ። በዓል ፕላቶን እንታይ እዮም ዝብሉ? ዝበለጸ ሓኪም እስኻ ኢኻ፣ እስኻ ኢኻ ናትካ ሓኪም። ከምኡ ኸኣ ናይ ብሓቂ ኣነ እዚ ይኣምነሉ እየ። ባዕልኻ ክትሓወይ ትኽእል፣ ባዕልኻ ክትሓምም ትኽእል። እዚኣ እያ እቲኣ እምነተይ። እንድሕር መድሃኒት ኣድልየኩም ከኣ ኣብዚኣ ላይፍ ናተይ ትመጹ፣ ባዕለይ መድሃኒት ክሰደልኩም እየ በዚ ኤነርጂ። And ቃለይ፣ ቃል ከማን ክሕውየካ ክእል እዩ፣ ቃል ከሕምመካ ክእል እዩ፣ ቃል ከብርትዓካ ክእል እዩ። ስለዚ ጥዑም ቃላት ክንጥቀም ኣለና። ጥዑም ቃላት ንባዕሉ መድሃኒት እዩ። ጥዑም ቃል ከማን ንባዕሉ ሸውሃት እዩ። እንታይ ዝበሃል? ሽሻይ፣ ሽሻይ እዩ። እዚ ንባዕሉ ቃል ክሳብ ክንደይ ሓይሊ ኣለዎ። ቃል፣ it's energy። ማለት እቲ ቃል ናትና ኤነርጂ ኣለዎ። ተረዲኹምኒ? እቲ ፍቕሪ ንባዕሉ፣ ፍቕሪ እንድሕር ኣለካ መድሃኒት ኣየድልየካን እዩ። ንባዕሉ እሱ ቫይታሚን ዲ እዩ። Exactly። ፍቕሪ ቫይታሚን ዲ እዩ። ጓይላ እንድሕር ሳዕሲዕኻ ወይ ጽቡቕ ሙዚቃ ሰሚዕኻ፣ እሱ ንባዕሉ ናትካ ኤነርጂ ሌቭል ላዕሊ እዩ ዝሰቕሎ። You know, so ኩሉ እቲ ንዓኻ ክስታይ ዝገብረካ ጽቡቕ ፖዚቲቭ ቫይብሬሽን ዘምጻልካ ክስታይ እዩ፣ ኣገዳሲ እዩ ንዓና። It's very important, you know። ብኸምኡ ኣብ ዝጠቕመካ ገዛ ክትከይድ ኣለካ፣ ኣብ ትስሕቐሉ፣ ኣብ ትመሃረሉ፣ ማለት ገለ ወይ ኤንተርቴን ክገብረካ ኣለዎ ወይ ከሐጉሰካ ኣለዎ። ናብ ከምኡ ገዛ ክትከዱ ፈትኑ። በልከ እሱ ንባዕሉ ኣብቲ ናትና ክስታይ ልብና እዚ እንታይ ዝበሃል፣ እንታይ ድዩ? እዚኣ ከዓ ክነግረኩም እየ። ብዙሕ እንደ ክዛረብ ዝኽእል። ሸውዓተ ቻክራስ ኣለና። ኤነርጂ ሴንትሩም፣ ኤነርጂ ሴንትሩም ይበሃል። ቻክራስ ያ፣ ሃርት ቻክራ ንኣብነት ያ። ሕጂ ንኣብነት እንድሕር ገለ ነገር ደስ ይብለካ ኮይኑ፣ ሳቲስፋይ ዘሕጉሰካ ነገር እንድሕር ኮይኑ፣ ናትካ ሃርት ቻክራ ይኽፈት። ተረዲኻኒ? ሕጂ ንኣብነት ጽቡቕ ቃል ክትሰምዕ ወይ ዝኾነ ጽቡቕ ትምህርቲ፣ ትምህርቲ ንባዕሉ ይምግበካ እዩ። በርከ ገለ ነገር ፈጢርካ ኣለኻ ኣብቲ ህይወትካ፣ ገለ ነገር ዝጠቓሚ ረኺብካ ኣለኻ። ሶ እቲ ንዓኻ እዚ ንባዕሉ ስኒ ኣገዳሲ እዩ። እዚ በዓል ፕላቶን ሕጂ ስለምንታይ ከምኡ ኢሎም፣ "The best doctor፣ ዝበለጸ ሓኪም እስኻ ናትካ ሓኪም ኢኻ። በርከ ነብስኻ እስኻ ኢኻ ብዝያዳ ትፈልጣ። መኣስ ኢኻ ጥራይ ክተስተብህል ኣለካ። እንታይ እዩ ምሳይ ዝኸይድ፣ እንታይ እዩ ዘይከይድ። በርከ ሓኪም ብዙሕ ነገር ክብለካ ክእል እዩ። ግን እስኻ ሕጂ maybe you have፣ ነናትካ ክስተይ ኣለካ፣ you know? ነናትካ ጠባይ፣ ነናትካ ተፈጥሮ ኣለካ። መኣስ እዩ እንታይ ዘሕምመካ፣ ስኒ ክትፈልጥ ባዕልኻ። ሕጂ ንኣብነት፣ እንታይ ድዩ መሲልኩም? ንኣብነት፣ ኣሎ ሕጂ ግዜ፣ ሕቖኻ የሕመካ ንበሎ። ሕጂ ኣብዚ ዓዲ እንዳ ሓኪም፣ ክስታይ ኦርቶፔደ ትኸይድ። ነዚ ናይ ዕጽምቲ ኦርቶፔደ ይበሃሉ ያ፣ ኦርቶፔደ ትኸይድ። እቲ ሓኪም ግን፣ "ዋ፣ እስኻ ደኣ ጥዑይ ኢኻ፣ ሓደ የብልካን" ይብለካ። ያ፣ ግን እቲ ሕቖኻ እዩ ዘሕመካ ዘሎ እምበር፣ ናትካ ሕማም ግን ካልእ እዩ። ተረዲእኻኒ? ሓደ ክኸውን ዝኽእል ፕሲሾሶማቲሽ ይበሃል። እዚ ፕሲሾሶማቲሽ ከዓ ብዙሓት ኣሕዋትና ኣሎ። ፕሲሾሶማቲሽ ኣብ ኣነ ዝፈልጦም ወይ ዘለለኽዎ ባዕለይ ከማን፣ "ኣታ ናትካ ሕቖኻ ኣይኮነን ሓሚምካ ዘለኻ፣ ካልእ እዩ ዘሕምመካ ዘሎ" እየ ዝብሎም። ምሻለካ፣ ባዕልኻ ክተለልዮ ትኽእል ኢኻ። ሕቖኻ እዩ ዘሕመካ ከም ሓደ ሲምፕቶም እምበር፣ እቲ ናይ ብሓቂ እቲ ሱሩ ናይቲ ሕማም ግን እንታይ እዩ? ቅሳነት ዘይምህላውካ እዩ። ቅሳነት እንድሕር ዘይብልካ፣ ሕቖኻ ክሳብ ትስበር ኢኻ ትኸውን። ፕሲሾሶማቲሽ ይበሃል። ፕሲሾ ናይ እምሮ ማለት እዩ። ሶማቲሽ ማለት ከዓኒ ካብ ሲምፕቶም ዝመፀ እዩ። ሲምፕቶም ማለት ከዓ ምልክት ማለት እዩ ብላቲን፣ ምልክት። ሕጂ ፕሲሾሶማቲሽ እቲ ሓንጎልካ ተጸሊእካ ከሎ ግን ኣብ ነብስኻ ምልክት የርእየካ ማለት እዩ። ፕሲሾሶማቲሽ እቲ ምልክት ግን ኣብ ሓንጎልካ ኣይኮነን ወይ ኣብ እምሮኻ ኣይኮነን ዝረኣይ፣ ኣብ ሕቖኻ ይረኣይ። እዚ ኢታት ከማን፣ ጓሂ ወይ፣ እዚ ጭንቀት ወይ፣ ትራውማ ከማን ንባዕሉ ኣብ ናትካ ባዲ ክሰፍር ይኽእል እዩ። ትራውማ፣ ሕጂ ንኣብነት ነናቱ ኤነርጂ ሴንትሩም፣ ነናቱ ባዲ ሴንትሩም ኣሎ። ኣበየናይ ከም ዘሕምመካ፣ እዚ ኮኔክሽን ክትገብሮ ትኽእል ኢኻ። እዚ ሕጂ ካልእ እንድዩ። እዚ ካብ ቫይታሚን ዲ ወፂና ኣለና፣ ዓፂና ኢና ናይ ቫይታሚን ዲ። ግን እንታይ ክብለኩም ዝደሊ፣ ባዕልኻ እቲ ነብስኻ ክተስተብህለሉ ኣለካ። መኣስ እየ ከምዚ ኮይነ ወይ ፍቕሪ ሊበስኩማ፣ ዝበርትዐ ሕማም ሕጂ ሊበስኩማ እዩ። እዚ እንድሕር ሊበስኩማ ማለት እንታይ እዩ? ንኣብነት ምስ ኣፍቃሪትካ ወይ ሰበይትኻ እንድሕር ተባኢስካ፣ ካብቲ ዝበርትዐ ሓይሊ እዩ። በርከ፣ ማለት ዘውድቐካ፣ እዚ ከዓ ብዙሓት ሰባት ንሪኦ ኢና፣ ምስ ተባኣሱ ወይ ሓዳሮም ምስ ተበተነ ወይ whatever፣ ወይ እንድሕር ስምምዕ ዘይብልካ፣ ሰላም ዘይብልካ፣ ርግኣት ዘይብልካ ኣብ ገዛኻ፣ ሽዑ፣ ያ፣ ሕቖኻ ክሕመካ ይጅምር። ናይ ስራሕ ይመስለካ ወይ ሕቖኻ ገለ ዝኾንካ ይመስለካ። ግን እቲኦም ሓካይም ሓደ ክረኽቡ ይክእሉን እዮም። መብዛሕትኡ ግዜ እቲኦም ሓካይም ሓደ እንድሕር ክረኽቡ ዘይከኣሉ፣ ብሕልፊ እዚኦም ጸዓዱ ናይ ጸዓዱ ሕክምና፣ እዚ ናይ ዩሮፒን ሜዲሲን ማለት እዩ፣ ወይ እንታይ ዝበሃል ሹል ሜዲሲን ይበሃል ብጀርመን። ሹል ሜዲሲን ይበሃል፣ ብእንግሊዝ ከዓ ረሲዐ ሕጂ፣ ግን ሹል ሜዲሲን ይበሃል። እዚ ናይ ጸዓዱ፣ እዚ ክላሲካል ሜዲሲን ክሕግዘካ ኣይክእልን እዩ። እዚ በርከ እስኻ ኣብቲ ግዜ እቲ ሓንጎልካ ክትዕርዮ ኣለካ፣ ሓንጎልካ ክተስተኻኽሎ ኣለካ። እቲኦም ፕሲኮሎግ ክትከይድ ግን ኣይትስክሮን ኢኻ ናብ ፕሲኮሎግ ክትከይድ። በርከ፣ "ዋ፣ ኣነ ደኣ ሕቖይ እንዲ ሓሚመ፣ ሓንጎለይ ደኣ ደሓን እየ ዘለኹ" ኢኻ ትብል። ግን ለካስ እቲ ጭንቀት ናብ ሕቖኻ ከይዱ ኣሎ። ተረዲእኩምኒ? እዚ ከዓ ብዙሕ ኣሕዋትና ዝረኣዩ ወይ ያ፣ ኣነ ባዕለይ ዝረኣኹ ክንደይ ሰባት ኣለዉ ዝፈልጦም። ኣነ ሽዑ ባዕለይ ዘስተብህለሉ፣ "እስኻ ከምዚ ከምዚ ኮይንካ ኣለኻ፣ እስኻ ከምዚ ክትረግእ ኣለካ መታን ሕቖኻ ክትሓወይ።" ሽዑ ካብ ስራሕ የብኩሩ፣ ስራሕ ይሓድግዎ፣ ወይ ስራሕ ምሳይ ከይድኒ ይመስሎም። ግን፣ ሕቖኦም ጽቡቕ ኣሎ፣ ሓንጎሎም እዩ ክስታይ ኮይኑ ዘሎ፣ ተረቢሹ ዘሎ ወይ ተጨኒቑ ዘሎ። ሕጂ ኣብ ከምዚ ከዓኒ ክነስተብህል ኣለና። ኣብዚ ከዓ እንታይ እዩ? ሆሊስቲክ ሜዲሲን እዩ ይሕግዘካ። ሆሊስቲክ ሜዲሲን ማለት ከዓ እንታይ እዩ? ጋንስሃይትሊሸ ሜዲሲን። ኣነ እዚኢታት ብጣዕሚ እየ ዝኣምነሉ። ጋንስሃይትሊሸ ሜዲሲን እዚ ናይ ቻይና፣ ናይ ህንዲ፣ ናይ ባህላዊ ኣላ ከማን ሓፍትና ኣብዚ ፍራንክፎርት፣ ብጣዕሚ ይኣምነላ። ኣነ፣ ክንደይ ኣዝማደይ ከማን ኣብኡ ወሲደ ኣለኹ ቤተሰብ ማለት እዩ። ኣሕዋተይ፣ ዳርጋ ኩላትና፣ እዚ ብዙሓት ካባና ከይዶም ኣለዉ። ኩላትና እኳ ጌጋ እዩ ሓሶት። ኣባ፣ ኣነ ንባዕለይ ከምዚ፣ ከም ህያብ ገይረሎም ማለት እዩ። ከምዚ ናይ፣ እንታይ ዝበሃል? ክሪስማስ ህያብ፣ ሕክምና እዩ ነይሩ ናተይ። ከምኡ ህያብ ገይረሎም ስለ ዝኣምነላ ማለት እዩ። ሕጂ ናብኣ ከማን ክትርእዩ፣ ባስኒ ኣነ ሬክላም ንዓ ክገብር ገለ ኣይኮንኩን፣ ግን ስለ ዝኣምነላ ወይ ስለ ጽቡቕ ዝረኽቦ ካብ ኩሉ ከዓ ብቋንቋና እዩ። ኣብ ከባቢ ፍራንክፎርት ኣላ። ከምኡ ከዓኒ ካልኦት ከማን ኣለዉ። እንድሕር ኣብ ዓድኹም ማለት ኣለዉ ካልኦት ከማን ሓበሻ ዘይኮኑስ ጃስት ጸዓዱ ማለት እዩ። እቲ ዋጋ ከማን ሓቂ ሓይሽ ናታ ማራ ምጡን እዩ። ኣነ እንዳ ቻይናውያን ከይደ ኣለኹ ባዕለይ፣ ን20 ደቂቕ ክንደይ ኣኽፊላትኒ፣ I don't know, whatever። ማለት፣ ወላ ሓደ ከዓ ሶቪዞ ወላ ሓደ የብልክን ኢላትኒ። ጽቡቕ ኣለኺ፣ ድቃስ ጥራይ ጎድለኪ ገለ ኢላትኒ። ኦኬ፣ ተመስገን ኣምላኽ ወሱስ ይፈልጦ ኢለ በቃ ገንዘበይ ከፊለ ወፅየ ማለት እዩ። ግን it's okay because ኣብኡ እኳ ናይ ግድን ሓሚምካ ኣለኻ ክብሉኻ ኣይኮንካ እንትኸይድ። እዚ ከዓ ክንቕበሎ ኣለና። Thanks God ክትብል ኣለካ። እንድሕር ወላ ሓደ የብልክን ጽቡቕ ኣለኺ ኢሎምኻ ከማን you don't have to be፣ ክስታይ፣ disappointed ክትሕጎስ ኣለካ ማለት እዩ። ቀደም፣ by the way፣ እዚኣ መወዳእታ ክነግረኩም እየ ስለምንታይ ከም ዝኣምነሉ። ቀደም እቲ ንጉስ ናይ ቻይና እንታይ እዩ ዝብል ነይሩ? ኩሉ ግዜ ናቱ ሓካይም ነይሮሞ። ሕጂ እቲኦም ሓካይም፣ ምስ ይምርምርዎ፣ ዝብላዕ፣ ዝስተይ፣ ከምዚ ግበር ኢሎም ናቱ፣ ክስታይ ይፍትሽዎ ማለት እዩ። ብናይ ባህላዊ ኣነ ብጣዕሚ ይኣምነሉ እየ እዚኢታት። ባዕለይ ከማን ክንደይ ኣንቢበ ኣለኹ፣ ብርከ እዚ ስለ ዝፈትዎ። And፣ ከማን ማለት ቁሩብ ኣፍልጦ ከማን ናቱ ኣለኒ፣ ማለት ስለ ደስ ዝብለኒ። እዚ ናይ ህንዲ ከማን፣ ኣዩርቬዳ ዝበሃል እሱ ብጣዕሚ ይኣምነሉ እየ እሱኢታት። ሕጂ እሱ እንታይ ኢልዎ መሲልኩም? እንታይ ይብልዎም ነቲኦም ሓካይም ናቱ? እስኻ ሎሚ ዓመት እስኻ ኢኻ ሓኪመይ። እንድሕር ዘይሓመምኩ ክትተርፍ ኢኻ፣ እንድሕር ዝሓሚመ ግን ካልእ ሓኪም ክቕይር እየ። እንድሕር ዘይሓመምኩ ከኣ ኢኻ ክትክፈል። እንድሕር ሓሚመ ሎሚ ዓመት ግን ኣይትኽፈልን ኢኻ። ብኸምኡ ውድድር ኣብ ቻይና እቲ ብጣዕሚ ምዕቡል እዩ እቲ ናቶም ናይ ሕክምና። ቀደም፣ ዓዲ እንግሊዝ ምስ ገዝኣቶም እቲ መጽሓፍቲ፣ ክንደይ መጽሓፍቲ ኣንዲዶም ወይ ሰሪቖሞ እዮም እንግሊዛውያን። በርከቲ ሃብቲ ናይ ምህሮ ወይ ትምህርቲ፣ ንዕኦም ደልዮሞ። ተረዲእኻኒ? ተረዲእኹምኒ? ኣብ ኣንብቢ፣ ኮመንት ኣንብቢ። እወ ሕራይ፣ ሕጂ፣ እሺ፣ ሞደራተዋ፣ እስኻ ዝበልካኒ፣ እወ፣ ዘረባ ኣብዚሐ ዶኒ? ኮመንት ኣንብቢ ይብለኒ ኣሎ ናተይ ሞደራተዋ። እሱ ከዓ፣ የመናይ፣ ጸጋማይ ኢደይ እንድዩ። ኦኬ፣ ሞደራተዋ። ሕጂ በቃ እዚኣ ናይ ቻይና ጥራይ ክውዳእ እየ። ሕጂ ናይ ቻይናውያን ብኸምኡ ብጣዕሚ ምዕቡል እዩ። ብርከ እቲ ሕክምና መዓስ ጥራዮም ዝኸፍልዎም ነይሮም? ነቲኦም ሓካይም እንድሕር ዘይሓመሙ ወይ እንድሕር ሓውዮም ጥራይ። ኣሎራ ከምዚ ውድድር ነይሩ ናይ ሕክምና። ሶ፣ መቸም ብጣዕሚ ኣገዳሲ እዚኢታት፣ ናይ ጸዓዱ ከዓኒ እንታይ እዩ? እቲ ሲምፕቶም ጥራይ እዮም ዝፍትሽዎ፣ እቲ ሲምፕቶም ጥራይ እዮም ዘሕውይዎ እምበር፣ እቲ ካብ ሱር ይኮኑን ዘሕውይዎ እቲ ጉዳይ። ስለዚ ኣነ እዚኢታት፣ ኣነ ዝያዳ፣ ክስታይ ሞደራቶ ሃብኒ ትብለኒ ዘለኻ ሓወይ ናተይ ብጣዕሚ የመስግነካ፣ ግን ኣይፈልጠካን እየ። ንዘይፈልጦ ድሕሪ ሕጂ ፈሪሐኩም ኣለኹ። ዋይ፣ ኣቱም ኣሕዋተይ፣ ሮቢ፣ ድዩ? እስከ ሮቢ ክርእየካ ኣለኒ፣ ክፍትሸካ ኣለኒ ቅድም። መንነትካ ስደደለይ እሞ ሽዑ፣ እታ ዜራኻ ስደደለይ ሽዑ ክንሪኦ ኢና። ናይ ጸወታ ናይ መንነት ኣድልየንን እዩ። Just for fun። ብኣምሆይ ንኩላትኩም እንደ ሳክት እንደ ሞደራተዋ ሃበኒ ዝበለ ሞደራተዋ ዝህብ ነይረ፣ ሕጂ ግን ፈሪሐኩም። በርከ ብኣምሆይ፣ ሓደ ንኩላቶም ብሎክ ገይርለይ። 20 ሰባት ጥራይ ተሪፎም ድማ እቲኦም ጽቡቕ ዝጸሓፉ ከዓ ቀንዲ ነቲኦም ጽቡቕ ዝጸሓፈ እዩ ብሎክ ገይርለይ። ኣነ ከዓ ዋ፣ እንታይ ደኣ ኮይኖም ኩላቶም ይወፁ ኣለዉ? እንታይ ደኣ ንሕጊ ድዮም ዝሕሎም? ብርኪ ናይ ሕጊ እየ ዝዛረብ ነይረ። ናይ ዝገዛ ሕጊ ሓድሽ ሕጊ ኢለ እንደ ፖሊሲ፣ ኒው ፖሊሲ፣ ኩሉ ግዜ ኒው ፖሊሲ እንድዩ ዝገዛይ። ብርኪ ምትሓዝ ስኢነልኩም ኒው ፖሊሲ ከውፅእ ኣለኒ ኢለ። ማለት እቲ ነገር ከምቲ ዝበልኩ፣ ማለት ምትሓዝ ስኢነሉ ኣለኹ ገሊኡ ጉዳያት። ምኒን ክብል ኣይደልን እየ፣ ግን ያ፣ sometimes it's difficult ሓቂ ሓይሽ ምስ እዚኦም ኣሕዋትና ገሊኦም፣ I don't know። ድማ እዚ ቲክቶክ ከዓ ዓቢ ባሕሪ እዩ። ሓንሳብ ፕሮፋይል ትቕይሩ፣ ሓንሳብ ሽምኩም ትቕይሩ፣ በቃ መትሓዚ የለን። በቃ ከመይ ጌርካ ኢኻ ትኸሶም ከማን እንድዒ። እምበር ንገሊኦም እኳ ክኸሶም እዮም ዝጸላእኹም። ቀዳመይቲ ኣብ ክሲ ከዓ እዚኣ ፍለጥዋ፣ ተጠንቀቑ። ካብ ኩሉ ዝተንክፈኒ ኣይትንክፍን እየ፣ ክትንከፍ ከዓ ኣይደልን እየ። እዚኣ ፍለጥዋ። ስለዚ ገሊኹም ትሕርቁኒ ሳምታይምስ፣ ክስታይ ፊዮ ባስ፣ ባስ። Empfohlen, hast du Frankfurt? Ach so, ኣብቲ ቴሌግራም ክሓድገልኩም ይኽእል እየ። ኣብ ኮመንት ኢኹም ትሓድጉለይ። ኣነ ኣብዚ, you know, an Selbstheilung, ja, ich glaube an Selbstheilung auch, ja, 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 ይኣምን፣ ይኣምን። እንድሕር እንታይ ድዩ እምነት፣ እምነት እንድሕር ኣለካ ረኣዮም። ኣብ ክስታይ ከይዶም፣ ኣብ ግዳም ከይዶም እንታይ ዝበሃል ማይ ጸሎት ከይዱ ሰብ ስለምንታይ ይሓዊ ኣብ ማይ ጸሎት? እምነት፣ እምነት እንታይ ይበሃል? Glauben versetzt Berge ይበሃል ኣብ ጀርመን ምስል ኣሎ። እምነት፣ ጎቦ ከማን የንቀሳቕስ። ጎቦ ክንቀሳቐስ ኣይክእልን እዩ ብኖርማል። እምነት እንድሕር ኣለካ ግን ጎቦ ከማን ክትንቀሳቐስ ትኽእል ኢኻ። ብርከ እቲ ዝሓሰብካዮ፣ እቲ ኤነርጂ ዝሓሰብካዮ እዩ ዝፍጸም ከኣ ብዙሕ ግዜ። You know, it's፣ ናይ ኤነርጂ ከማን ብሕጂ ክንዛረብ ኢና፣ እቲ ናተይ ኣፍልጦ ሼር ክብለልኩም ጸገም የብለይን፣ ጠቓሚ እንድሕር ኮይኑ። ናይ ኤነርጂ፣ ናይ ነንሕድሕድና እንታይ ኤነርጂ? ንኣብነት ሕሰብሉ፣ ብዙሕ ግዜ የጓንፈኩም ዶ? ንሰብ ትዝክርዎ፣ ትዝክርዎ፣ ሳደንሊ ይድውለልኩም። ወይ፣ ናቱ ጥራይ ትዝክሩ፣ ብዝሒ፣ ንዓይ ሕጂ ብዙሕ ግዜ ከምኡ የጓንፈኒ። ዓመታት ሰሚዐዮም ዘይፈልጥ፣ ሳምታይምስ፣ ውይ፣ እዚ ሰብ ከመይ ይህሉ? እንታይ ይገብር ይህሉ? ከም ገለ ይዝክሮ። ሽዑ ሳደንሊ ይሰምዕ ገለ ነገር ብዛዕባኡ። ውይ፣ ኣቲ ከምዚ፣ ወይ ይሓተሉ፣ ከምኡ ኮይነ ኣለኹ። ኣታ እንታይ ኮይነ ተረቢሸ እዚኣ ሰብ ጸጸኒሓ ኣብ ሓንጎለይ ትመጽእ ኣላ፣ ቴሌፎና ከዓ ስኢነ እየ። ደሓን ድያ? ገለ ይብል ምሽ? እንተረኣኻስ ገለ ተፈጺሙ። ግን ደሓን ኣብዚ ክዛረበሉ ይደልን እየ። ናይ ብሓቂ ከምኡ ተፈጺሙ። ኣባይ ሕጂ ብዙሕ ግዜ ይፍጸም። ግን እዚ መኣስ እዩ ዝርዳእካ? ምስ ናትካ ኤነርጂ እንድሕር ኣለኻ ጥራይ እዩ። ከምዚ እንድሕር ናብትን ናብትን ኮንካ ብዙሕ ኣይርዳእክ። ቴሌፓቲ ይኣምነሉ እየ እዚኢታት ከማን። ያ፣ ኦፍ ኮርስ፣ ያ፣ ቴሌፓቲ፣ we are connected also። ከምዚ ኣብዚ ከማን very connected ክንከውን ንኽእል ኢና። እንድሕር ንስኻትኩም ናይ ብሓቂ ካብ ብልብኹም ትቐርቡኒ ኮይንኩም፣ ከምዚ ምሽ ኣለኩም ንጽህና እንድሕር ኣለካ፣ ኮኔክትድ ኢኻ ኩሉ ግዜ። ከምዚ ፖዚቲቭ ኤነርጂ እንድሕር ኣለካ፣ you are connected። ካብ ርሑቕ ኮንካ ከማን፣ ከይተላለኻ ብኣካል ከማን፣ you know, we are connected. We are one family, one soul family. You know, TikTok family ጥራይ ኣይኮናን። It's like our souls are, can be connected also, you know. ይኣምነሉ እየ ኣነ እዚኢታት ኩሉ ብጣዕሚ፣ ፖዚቲቭ ከኣ እዩ። ወላ ሓደ ኣብቲ ዓበይቲ ሰባት ከማን እኳ ይብሉኻ እዮም። ጡፍ በል እዩ፣ ከምኡ ትዛረብ ገለ ምሽ ይብሉኻ፣ ሓቂ እዩ። ብርከት ዝዘረብካዮ እዩ ዝመጽእ፣ ሳምታይምስ፣ you know፣ ኣብኡ ኮይኑ ዝጸንሓካ፣ ምሽ ኣለኩም? So፣ ይኣምነሉ እየ። ኣብቲ፣ ሕጂ ንኣብነት ብዙሕ ነገር የስተብህለሉ፣ ዋ፣ ኣብ ዓድናስ ከምኡ እባ ይበሃል እዩ፣ ዋ፣ ሓቆም እዮም ይብል፣ you know፣ ኣነ ኸዓ ኣብ ካልእ የንብቦ፣ ንኣብነት፣ ወይ እዚ ንኣብነት እዚ ሂዩመን ሄር ሕጂ ኣባና ምሽ ልሙድ እዩ፣ ሕጂ ብብዝሒ ይመጽእ ኣሎ፣ ሂዩመን ሄር፣ ሂዩመን ሄር፣ እንድዒ፣ ኣነ እኳ ኣይለልየን እየ ከማን፣ እዋይ፣ ክጽብቕ ጸጉርኺ እየ ዝብለኒ ኩላትን፣ ዋይ፣ ተረኣኻስ ጸጉረን ዘይኮነ፣ ዋይ፣ ኣነ ኸዓ ወይ እንታይ፣ ኩላትን ጸጉረን ክጽብቕ እየ ዝብል ምሽ ኣለኩም። ተረኣኻ ግን፣ ዋ፣ ካልእ መዓልቲ ከዓኒ ካልእ ትሪኣ። ሕጂ ኣነ ኣይለልዮን እየ፣ ከም ወዲ ኣብ ከም ወዲ ወዲ። ሽዑ በቃ ኮምፕሊመንት እየ ከዓ ዝህበን። እዋይ፣ ኣቲ እዚ ጸጉርኺ ደኣ ከመይ ደኣ መኣስ ደኣ ነዊሑ ገለ። ኣይለልዮን እየ፣ ኣይሓስቦን እየ ከማን ዘይናታ ምዃኑ። በቃ ሕጂ ምሽቶ፣ ዋይ፣ ናተይ ኣቲ ግዜ እየ ገለ ይብላኻ። ዋይ፣ ስራሕ ስኢነ። ክንደይ ሂብክሉ? 500። ዋይ፣ ስራሕ ስኢነ። 500? ወይ፣ ኣነ ጽላለ እየ ዝብሎ፣ ጽላለ፣ ጽላለ። ዓቕሊ፣ ኣነ ዘይናተይ ኣይፈቱን እየ። ጽፍሪ፣ whatever፣ just pure፣ natural ክትከውን ኣለካ። ኦፍ ኮርስ፣ እዚኣ ፊልተር ኣላ፣ ኣይሕስወኩም እየ። ፊልተር ኣሎ ብዚ ኸማን። ግን ሓርጭ ድየ ገይረሉ፣ ፊልተር ድየ ገይረሉ፣ እቲ ሓርጭ ኣይገዝኦን እየ። ኣነ፣ ኤኒዌይ፣ ኣይጥቀመሉን እየ። ኣሎራ ፊልተር ከማን ይሕሸኒ ካብ ኣብዚ፣ ሶቪዞ ግን ክቀራረብ ኣለኒ፣ ከንብብ ኣለኒ፣ ገለ ክገብር ኣለኒ። ባት፣ ኔቹራል ክትርእዩኒ ከለኹም ከማን እንድሕር ጽቡቕ ኣለኹ፣ ደሓን እየ ከማን። ሶ፣ ወላ ሓደ ዝሕባእ የብለይን፣ you know። ኤኒዌይ፣ ሕጂ እንታይ እየ ክብለኩም ዝደሊ፣ እዚ ናይ ሂዩመን ሄር ከማን፣ በርከ ናይ ኤነርጂ፣ ናይ ገለ ስለ ክንዛረብ ዝጸናሕና፣ ናይ ቴሌፓቲ፣ እንታይ ኢላትኒ፣ ኣብዚ ትሓቱኒ ኣለኹም፣ ኮሜንታት ርእየ፣ ናይ ኤነርጂ፣ ሓቂ ክብለኩም፣ እዚ ሂዩመን ሄር ብዝከኣል መጠን ኣይንደልዮን። ብእውነት፣ እሱ ንባዕሉ ጽቡቕ ኣይኮነን። ጽቡቕ ኣይኮነን። ኣብኡ ኸማን መዓት ስታዲስ ኣሎ። ኣንብብዎ ባዕልኹም። ኣነ ሕጂ ግዝኡ ኣይትግዝኡ ይብለኩም እየ። ናትኩም ገንዘብ እዩ። ትኸብሎ እዩ ዝበለትኒ የላን። So that's why ድላይን ይግበራ። ግን ከማን ቁሩብ ስኒ ንሕሰብ። First of all፣ ድሕር ከምኡ ለሚድካ ኔቹራል እቲ ነብስኻ ከማን ኣይትፈትዎን ኢኻ። ሓቂ ሓየሽ። ብርክ እንድሕር ኩሉ ግዜ ኣነ ሕጂ ኩሕሊ ይጥቀም እየ und ሊፕስቲክ sometimes, that's it። እቲ ካልእ የብለይን ኣብ ገዛ ከማን። ገዚአ ነይረ ነዚ ቲክቶክ ኢለ ከማን ነዚ ኦይ እስከ ገለይ ክገዝእ እንድዒ ዋ እንድሕር ኣብ ካመራ ትወፅእ ኮይንካስ ሕጂስ ክጅምሮ ኣለኒ ገለ ኢለ ገዚአ። ኣይተኣምኑንን። እዚ ቀቅድሚ እዚ ዩቱብ ምጅማረ እዩ ከም እዚ ብካመራ መውፅአ። ቅድሚኡ ከዓ ብዘይ ካመራ እንደ ዝወፅእ ነይረ ብዙሕ ኣይተገደስኩን። ሽዑ ግን ዋይ የድልየኒ ክኸውን እዚ ፀጉሪ ዓይነይ ዶ ገለ ዶ ገለ ኢለ ኩሉ ገዚአ ግን ከፊተ ኣይፈልጥን እየ ከማን። ያ ገዚአ እዮ ግን ተጠቂመሉ ይፈልኒ። And the problem is also I cannot ክፅቡቅ ክስታይ ከዓ ክገብሮ ይክእል እየ ስለዘይለመድክዎ ከምዚ ወዲ ወዲ እየ። ሽዑ ባዕለይ ፋሕፋሕ የብሎ ተረዲኦምኒ ኣይለመድክዎን። ሕጂ ዘይምግባሩ ይሓየሽ። Anyway እዚ ሂውመን ሄር እንድሕር ሓሲብኩምሉ ካብ ህንዲ እዩ መብዛሕትኡ ዝመፅእ ወይ ካብ በዓል ብራዚል፣ ግን እቲ ዝበለፀ ናይ ህንዲ ወይ ናይ ፔሩ ከዓ ይበሃል። ግን መንፈስ ናይቲ ካልእ ሰብ ኣብቲ ፀጉሪ ኣሎ። እዚ ከዓ ፍለጥዎ። መንፈስ ኢኻ፣ እቲ ዘይናትካ መንፈስ ኢኻ ትኽደን ዘለኻ። Of course እንድሕር ተሰማሚዕካ ማለት sometimes ገለ ቅያር ትደሊ ትኸውን it's okay። ግን I don't know ኣነ ከም ስምረትኒ ብዙሕ ኣይድግፎን እየ። ካብ ኩሉ ከዓ it's too expensive, sorry, it's too 500 ኣነ ንኸብደይ ይሕሸኒ ካብ ንፀጉሪ ዘይናተይ። ንኸብደይ ዝበለፀ ስጋ ዝበለፀ ዓሳ ክገዝእ ይሕሸኒ። ናተይ ፕራዮሪቲ እየ ወይ ካልእ ክጥቀመሉ 500 you know። So hast du einen Termin? Was? Darf ich mit dir einen Termin machen? Ja, Termin ክትገብር እንድሕር ደሊኻ welcome, welcome, but not for free። እቲ ናተይ ግዜ ባዕለይ ክውንኖ ዝደሊ ኣሕዋተይ። So for free እዚኣ Termin ትብል ዘለኻ du kannst einen Termin machen aber ብነፃ ኣይኮነን። ኣብዚኣ ዩቲዩብ ኣብዚኣ ላይፍ ብነፃ እዩ። This is my time። ኣይትኸፍሉን ኢኹም። ወላ ሓደ ፀገም የለን። ኣባ ከምዚ ሕጂ ብዙሓት ትፅሕፉለይ ክዛረበ ክደልየ ቴሌፎን ክደልየ ዋትስኣፕ ናተይ እዚ እዩ። Nein, ich möchte das nicht. Ich möchte auch Privatsphäre, weil ich habe auch schlechte Erfahrungen እኹል ተመክሮ ገይረ እየ፣ ዘይከውን ተመክሮ ገይረ እየ። እዝን እዝን ከማን ክብል ኣይደልን እየ፣ ምንን ክብል ኣይደልን እየ። It's okay. Was kostet das pro Stunde? Ja, das nicht wenig ሓወይ ማዕረ። Also für 12 Euro Minimum Wage ኣይኮንኩን ዝሰርሕ ኣሕዋተይ። እዚኣ ከዓ እመኑለይ ፍለጡለይ። It depends እንታይ ኢኻ ኸ Termin ትደሊ ሓወይ ማዕረ። ማለት እዚ ኣነ ከማን እኳ ናትኩም ድኽመት ክምብለፀሉ ገለ ኣይደልን እየ። Deswegen ich hatte vor ንኣብነት ከምዚ ስፖርት ግሩፕ ክንገብር ብሓንሳብ እንድሕር ኮይንኩም ሽዑ ኩላትኩም ዝከፈልኩም you know, then you can afford my time። ኣባ ከምዚ በብሓደ ከባኽረኩም ሰዓት ሙሉእ ግን it's too expensive ይመስለኒ ንዓይ እያ። ግን it depends እንታይ ከም ዝኾነ ከዓኒ። ሕጂ ንኣብነት እንታይ ድዩ ኣሕዋተይ፣ ንኣብነት ናብ ጠበቓ እንድሕር ኣለካ ቆፀራ፣ ሓደ ኬስ እንድሕር ኣለካ እቲ ኣብ መጀመርያ መበገሲት ኣነ ክፅሕፈልካ ዝያዳ ክስታይ ኣለካ፣ ዝያዳ ፕሮባቢሊቲ ፅቡቅ ክኸደልካ ኣለካ ምስቲ ጠበቓ እንድሕር ባዕልኻ ክትረዳዳእ ዘይከኣልካ you know። Was, ja, aber was ist der Stunden mit der, was ist der Stundensatz? Erstmal, du musst mir deine Anfrage per Messenger ትሰደለይ ብዛዕባ እንታይ እዩ ማለት it depends also። ሕጂ ንኣብነት Ausländerrecht beraten ግበርኒ እንድሕር ትብለኒ ኮንካ ich bin kein Rechtsanwalt ናይ Ausländerrecht ተረዲእኻኒ። Ich kann dir dann nur ein Anwalt ኣለኒ ክብለካ ክእል ወይ ኣብ ናትካ ካልእ Anwalt ትኸይድ ተረዲእኻኒ። እንድሕር እንታይ ካልካኒ፣ ያ it depends እንታይ እዩ ናትካ ሕቶ። ኣነ ሕጂ እዚ እዩ ናተይ ናይ ሰዓት ክብለኩም ስኒ it doesn't make sense, you know, es macht keine Sinn, es macht kein Ding, verstehst du? ኣነ Veranstaltung ከምዚ ክገብረልኩም ከምዚ ክንፈጥር ከምዚ ወርክሾፕ ክንፈጥር ናይ ወረቐት ሕቶ ዘለኩም ናይ ጠበቓ ኣዞ እዚ እንታይ Ausländerrecht ክንደይ ፈቲነ እየ። ግን እቲ ሰብ ከምቲ ንዓይ ዝተረዳእኒ ሕጂ በቃ ያ ብነፃ ጥራይ እዩ ዝደሊ። That's the problem። ብነፃ ግን እንታይ ኢኻ እሞ ብነፃ ስኒ ምስ ኩላትኩም እንደ ኮል ሴንተር ክውዕል ማለት እዩ። ካብ ንኮክ 24 hours ከማን ኣይኣኽለንን እዩ። ከምቲ ትፅሕፉለይ ዘለኹም ኣይኣኽለንን እዩ። ናይ ቀደም ከ ኣለዉ መሳኪን ፍለት ሬት ዘለዎም ዝመስሎም እቲኦም ቀደም ብነፃ ዝገበርኩሎም ከምዚ ፍለት ሬት ዘለዎም እዩ ዝመስሎም። ከምዚ ሓንሳብ ስለ ካባይ ብነፃ ዝረኸብዎስ ከምዚ ፍለት ሬት፣ ሓደ ግዜ ጥራይ ሞባይል ከፊልካ ሙሉእ ወርሒ ከም ድላይካ ትድውል ከምኡ እየ መሲለ እዮም ዘለኹ። ሓደ ግዜ ከይከፈሉስ ቀጻሊ ግን ከምኡ ዝመስሎም መሲሎም ንሳቶም ከዓ ቀጻሊ ገለ የሰድሉ ኣይምልሰሎም እኒኦም ንዖም ስኒ፣ auch unverschämt። ማለት ስኒ ቁሩብ ስኒ እቲ you know፣ ከምዚ ምሻሪካ፣ ያ፣ ይገርመኒ ንዓይ፣ because እቲ ሰብ ተለልዮ፣ ትሪኦ፣ you know፣ so፣ እዚ schade፣ aber ብዙሕ ነገር እዩ ዝፍጸም፣ እስኻትኩም ዘይትሰምዕዎ፣ ዘይትርእይዎ። ሎም መዓልቲ ከማን ሓደ፣ ውይ፣ die hat mir echt ደመይ ጠጠው ኣቢልዎ እሱ ሓቂ ሓይሽ፣ ግን ደሓን ንበይኑ ቪድዮ ክሰርሓሉ እየ ንዕኡ እኳ። ፕርከ ምሻለኩም፣ ቁሩብ ሬስፔክት ከዓ ክንገብር ኣለና ነንሕድና። Weil, was, ich will deine Stunde Beratung zu Finanzen. ኦኬ፣ ኦኬ። እስከም ትኸፍኣን ቅድም እቲ ሕቶኻ መወስደ ደለ፣ und dann sag ich dir, ob ich das will oder nicht, ja። ንምንታይ ይግጥመክ? ንምንታይ ይግጥመክ? ያ፣ anyway፣ ደሓን ግን፣ anyway፣ ኣነ እቲኦም ፎሎዋርስ ናተይ መብዛሕትኹም ጥዑያት እንዲኹም፣ እቲኦም ሓደ ክልተ ከዓ ደሓን፣ እዚ ሕጂ እዚ ቪድዮ ናተይ ቫይታሚን ዲ ምስ ወሰዱ ይሕሾም ይኸውን ኩላቶም፣ እቲኦም ዘይጥዑያት ከዓ ቫይታሚን ዲ ጉድለት ኣለዎም ገሊኦም መስለኒ። ያ፣ ሕጂ፣ ሜሰንጀር ክትፅሕፉ ውዕል ክገብር ዝደለየ ምሳይ ሜሰንጀር ፅሒፍኩም ውዕል ክገብር ደልየ ኣለኹ። ኤን እቲ ኣርእስቲ ናተይ ዓቕሚ እንድሕር ዘይኮነ ኣይዓቕመን እየ። ኣነ I'm very fair, win-win situation እየ ዝደሊ። ምስ ማንም ሰብ ክውንኖ ኣይደሊ፣ ክውነን ኣይደሊ። ሓደ እዚኣ ጠባይ ናተይ፣ ክውነን ኣይደሊ፣ ክውንን ኣይደሊ። ክደፍሮ ኣይደሊ፣ ክድፈር ኣይደሊ። ያ፣ and also፣ ካብ ኩሉ ከዓኒ፣ win-win situation እየ ዝደሊ። እስኻ ዊን፣ ክትከስብ ኣለካ ካባይ፣ ኣነ ከዓ ካባኻ ክኸስብ ኣለኒ። እዚ ሓግዝኒ ገለ ዶ፣ ከምዚ ዶ፣ ኖ፣ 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 ናይን፣ ዋ፣ 500 ሂመን ሄር እንዳኸፈላስ፣ እንዳኸፈልኩም፣ ኦኬ፣ እቲኦም ኣወዳት እኳ ሂመን ሄር ኣይትገዝኡ እንትኾነ፣ oder wie ist das jetzt? Vielleicht hat sich da auch was geändert፣ ኣነ ዘይፈልጦ። ኣዋልድ ግን ሲንግል ማማ ኮይነን ድን፣ ኣብ ዳብል ዘለዋ ሂመን ሄር ኣይጎድለን እዩ ንኸምኡ ገንዘብ። ኣሎራ ንኸምኡ እንድሕር እቲ ፕራዮሪቲ ክንፈልጦ ኣለና። እንታይ እዩ ናትና ፕራዮሪቲ? እቲ ምኽሪ ብነፃ ንደልዮ። ሂመን ሄር ከዓ ሻሕ ክነብል፣ we don't have a problem with that. So, you know, for example፣ ከም ንኣብነት እየ ዝብለኩም እምበር፣ ኣብ ካልእ ኸማን እቲ ፕራዮሪቲስ ኒ ኣበይና ገንዘብና ነጥፍኦ። ኣነ ኸዓኒ I'm not willing, you know፣ ድማ ቀረፅ ይኸፍል እየ ኣነ ብጀርመን። ቀረፅ ከፊለ ኸዓነ ከም በዓል ካሪታስ፣ ካብቲ ናተይ ቀረፅ፣ ካብቲ ናትካ ቀረፅ በዓል ካሪታስ፣ ዲያኮኒ፣ ሹልድና በራቱንግ፣ መዓት ትካላት፣ እዚኦም፣ ሱኽት ፕሮብሌም ዘለዎም፣ እዚ ናይ Männer investieren in Bier፣ ዋ፣ እታ ቢራ ኸማን ይሓይሽ፣ ዋ። ካብ ሂመን ሄር ቢራ ይሕሸኒ፣ ይቕሬታ፣ ሶሪ። ቢራ ሰቲኻሉ ኸማን፣ ትጸግብ። ሂመን ሄር፣ እቲ ሂመን ሄር ካብ ኩሉ ክነግረኩም፣ ናይ ብሓቂ ስታዲስ ኣሎ፣ ዘይናትካ መንፈስ እዩ ኣብ ንስኻ ዝወድቕ። And እቲ 2000 ኦይሮ፣ ዋይ፣ ኣይሓድጋን እየን። ያ፣ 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 ከምኡ የጥፉ፣ ትራንስፕላንታሲዮን። ዋይ፣ 2000 ስራሕ ስኢነ፣ ወይ፣ ኣነስ እንደ፣ I'm very happy በቲ ዘለና ኣምላኽ ዝሃበኒ፣ በቃ፣ ካብዚ ማለት ኒ ሕጉስቲ እየ፣ በቃ። ኩሉ ሰብ ከዓ ነናቱ ክስታይ ኣለዎ፣ ምሻለካ ኣምላኽ ዝሃበካ ብኡ ሕጉስ ክትከውን ኣለካ። You know, of course፣ ፀጉሪ ኸማን፣ ዋ፣ ከምዚአን ናይ ህንዲ እንተዝኾነለይ ገለ ይብል እየ ሓንሳ ሓንሳ። Aber የለን፣ በቃ፣ የለን። Also, das, aber auch kein Problem, ich kann damit gut leben፣ ወላ ሓደ፣ ልዕሊ ፀጉርኻ ዘሎ፣ ልዕሊ ርእስኻ ዘሎ ኣይኮነን ኣገዳሲ፣ ትሕቲ ርእስኻ ዘሎ እዩ ኣገዳሲ፣ ትሕቲ ፀጉርኻ ዘሎ እዩ ኣገዳሲ። By the way, you know፣ ኣዋልድ ኣሕዋተይ፣ ትሕቲ ርእስኽን ዘሎ ፈትሻ፣ እሱ እዩ ኣገዳሲ። እቲ ልዕሊ ርእስኻ ዘሎ ኣይኮነን። እቲ ድሕሪ ርእስኻ ዘሎ ይነውሕ፣ ይሓፅር፣ ትላፅዮ፣ whatever, you know፣ ሕብሪ ትለኽዮ፣ it's not important። ትሕቲኡ ዘሎ ፈትሻ። እዚ ንዕኡ 500 ወደ ሓሙሽተ፣ ክንዮ 500 ወደ 2000 ኢንቨስት ክትገብራ ንትምህርቲ፣ እሱ ምስ ሓሸክን ካብ ልዕሊ ርእስኽን ዘሎ ክትፍትሻ። ናይ ብሓቂ፣ it's, you know, body፣ እንታይ ዝበሃል? Beauty, body, but no brain። እንታይ ይዓብስልካ? Beauty, body, but no brain። So፣ እንታይ ኢኻ ንስኻ ሽዑ? ፍርቂ ሰብ ኢኻ። ብሬን እንድሕር ጎደሎ ይስራሕ ኣሎ፣ you know? So፣ ኤኒወይ፣ እቲአን ዝወስዳ ክሪቲሳይዝ ክገብረን ኣይኮንኩን። ኢትስ ኦኬ። እንድሕር ለሚድካ ከዓ ቀሊል ኣይኮነን። ከምዚ ፅፍሪ ከማን ዝለመዳ መሽ ኣለዋ፣ ብናተን ፅፍሪ ክንቀሳቐሳ ዘይክእላስ፣ እንድሕር ሓንሳብ ብሓደ ነገር ለሚድካ ከቢድ እዩ። ከምዚ ሕጂ ናተይ እዚኣ ናይ ኣፍንጫይ እንድሕር እሳ ዘየላ፣ ከምዚ ሕጂ እኳ ይሓይሽ ስለ ለሚደዮ ቪዳ ክስታይ ክገብሮ ፈቲነ። ቀደም ግን ግዜ ነይሩ፣ እሳ እንድሕር ዘየላስ ገለ ጎዲልኒ ዘሎ ይመስለኒ ብነብሰይ። ገለ ምሽ ኣለኩም ልምዲ እዩ ኩሉ። እዚ ከምዚ ዝበልኩኹም ብኣሞይ ከማን እዚ እንድሕር ተኸዲነ I feel more comfortable። ልምዲ እዩ ኩሉ። ግን ስታዲስ ኣሎ ናይ ሂውመን ሄር ዘይመንፈስካ ኣብ ነብስኻ ከም ዝተሓላለፍ። እዚ ከዓኒ ክንሓስበሉ ኣለና። ባዕልኽና ኣንብብኦ፣ ዋይ ከምኡ ንገብር። እቲአን ኣዋልድ ከምኡ ዝገብራ ከዓ ብዙሕ ግዜ እንድሕር ሓሚመን፣ ካብቲ ሕማመን ኣምላኽ ክስታይ ክገብረን፣ እቲ ብናይ ህንዲ ባህሊ እየ ዝነግረኩም። ናብቲ ቤተክርስትያን ከይደን እቲ ፀጉረን ይውፍይኦ። ንሕና ምሽ ከምዚ ገንዘብ ንህብ ኢና ንቤተክርስትያን፣ እንታይ ዝበሃል፣ ich weiß es nicht mehr. Wie heißt es nochmal? እቲ ኣብ ገንዘብ ትህቦ ቤተክርስትያን፣ ያ፣ ሕጂ ናተን ከዓ ፀጉሪ ይህባ፣ ነቲ ቤተክርስትያን ፀጉሪ ይህባ፣ you know፣ und dann ሞባእ፣ እወ፣ genau፣ ሞባእ፣ ja, manchmal, ja, genau፣ ሞባእ ከምኡ ማለት እዩ። ሕጂ ንሳተን ከዓ ካብቲ ሕማመን ክድሕና፣ ካብቲ ጭንቀት ዘለወን ዝድሕና፣ ወይ ከምዚ ከቢድ ነገር እንድሕር ገይረን፣ ከምዚ ስንደ፣ እዚ ሓጢኣት፣ ካብ ሓጢኣትን ኣምላኽ ክሓድገለን ፀጉረን ይውፍያ፣ ኣብቲ ቤተክርስትያን ይቆርፅኦ፣ ይላፅኦ። እቲ መንፈስ ናይ ቀደም ከዓ ምስኡ ክጠፍኣለን ስለ ዝደልያ፣ እቲ መንፈስ ናይ ሓጢኣት፣ መንፈስ ናይ ሕማም ገለ ከምኡ እዩ እቲ እምነት ናቶም። ሽዑ እቲኦም ኣቕሽሽቲ ከዓ ቨሪ ስማርት፣ ናብ ኤውሮጳ፣ ናብ ኣፍሪቃ፣ ናብ ገለ ይሸጥዎ ማለት እዮም። ገሊኡ ብሎንድ ይገብርዎ፣ ገሊኡ ጸሊም ይውስኽሉ፣ whatever። ኦፍ ኮርስ ይሓጽብዎ እዮም ገለ፣ ግን እቲ ጸጉርና፣ እቲ መንፈስና ከዓ ኣብ ጸጉርና እዩ ዝእከብ እዩ ዝበሃል። ብዙሕ ግዜ ከማን እንድሕር ኣስተብሂልኩም፣ ስለምንታይ እዚኦም ኣብ ቤት ማእሰርቲ ዘለዉ ይላጽይዎም? መንፈስ ናይ ቀደም ክኸይድ ምስኡ። ማለት ትርጉም ኣለዎ ኩሉ፣ you know። ግን ቀንዲ ናይዚአን ናይ ህንዲ ዝብለኩም ዘለኹ፣ ገለ ሽግር ስለ ዘለወን እየን ከምኡ ዝገብራ። እሳተን ገንዘብ ኣይወሃባን እየን። እሳተን ከምዚ ነቲ ቤተክርስትያን እየን ዝሕግዛ ዘለዋ። ገለ ወይ ነቲ ኣምላኽ ይልምንኦ ኣለዋ። ኣነ በቃ ሓድሽ ህይወት፣ እቲ ጸጉረይ ደርብየ፣ ኣረጊት መንፈሰይ ደርብየ፣ ሓድሽ መንፈስ እየ ዝደሊ፣ ኣምላኽ ሓግዘኒ እየን ዝብላ ዘለዋ። ተረዲኹምኒ? ምስኡ ከዓኒ ክኸደለን ኩሉ። ስለዚ ስኒ፣ ኣብዚ ክሸጥዎ ከለዉ ንዓና ጽቡቕ ኣይኮነን። እዚ ነቲ ሰብ ጽቡቕ ኣይኮነን፣ መንፈስ ይሰጋገር እዩ። እዚ ጥራይ ክነግረኩም፣ በርከ ገሊኦም ክሪቲሳይዝ ገይሮምኒ ብኣምሆይ፣ ኣዋልድ ኣብዚ ነይረን ከምኡ ሓደ ግዜ ከምኡ ጠቒሰ ነይረ። So for your surprise in any plastic. Yeah. Yeah, anyway፣ ማለት ስኒ ኩሉ 100 ካብ 100 የለን። ኣብ ኩሉ ገለ ኣሎ፣ ግን እሱ ጥራይ ክብለኩም ዝደሊ። ኤኒወይ፣ ጠቓሚ ዝበልኩሞ ሓደ ሓደ ግበሩ። ዋይ፣ ኣንቶይ ክሓትት ነይረ፣ ሕጂ እኮ ሓደሽቲ ኢኹም መጺኹም ዝኾንኩ። እዚ ናይ ቫይታሚን ዲ ዝሰማዕኩሞ ካብ ኩሉ፣ እሱ እንዲ ቀንዲ ቫይታሚን ዲ ኢለ እንደ መጽየ። ግን ሕጂ ከዓ ናብ መንፈስ፣ ናብ ገለ ኸድና። ግን ደሓን ቫይታሚን ዲ ዝበልኩሞ እንታይ፣ ከመይ ረኺብኩሞ? ሓደ ሓደ ግበሩ። ኩላትኩም ከዓ ኣብቲ ዩቲዩብ ከድኩም ላይክ ግበሩ። እሱ ከዓኒ ሆምወርክ፣ ዕዮ ገዛ ከዓ ኣይትረስዑ። One human hair ኣሎ። What? One human hair ኣሎ። What? Yeah. Yeah. ኦኬ፣ ሓደ ሓደ። ዋው፣ ብዙሕ ሓደ ከማን ሰዲድኩምለይ። ዋው፣ ክልተ ግበሩ በሉ፣ ጠቓሚ ዘይረኸብኩሞ ኸ። ናይ። ዋው፣ thank you። I hope ጠቓሚ እዩ፣ ናይ ብሓቂ ኣገዳሲ እዩ። በጃኹም እዚኣ ቪድዮ ሼር በልዋ ደሓር። Blut nimmt man auch፣ ኦኬ። ያ፣ ኣገዳሲ እዩ። ኣነ ካልኦት ሰባት ዘይምጽዋዐይ ናብዚ የሕዋተይ ነጊረኩም ነይረ። ደስ ምስ በለኒ፣ ቀዳማይ ነገር ነዊሕ ናብዚ ንሓድር፣ 4-5 ሰዓት፣ ich mach das nicht mehr። እቲ ናተይ ፖሊሲ ተቐይሩ እዩ። ካልኣይ ነገር፣ ኣብዚ ላዕሊ ከማን እቲ ተመክሮ ዝነበረኒ ኣብቲ ዩቲዩብ ከድኩም ረኣይዎ። እዚ ከማን ብጣዕሚ ኣሰንቢድና ኣብዚ ገለ መቸም ደሓን እዝን እዝን ክብል ኣይደልን እየ። ብኸምኡ እየ ይቕሬታ እቲኦም ትሓቱኒ ዘለኹም። ያ፣ hilfreich፣ እንኳዕ ሓገዘኩም የሕዋተይ። በቃ ኣነ እቲ ጠቓሚ ዝብሎ ዝኾነ ነገር ብሕጂ ከማን ብዙሕ መደብ ኣለኒ፣ ከምጻልኩም ክፍትን እየ። And እስኻትኩም ከዓኒ ሼር በሉለይ ኢኹም፣ ጠቓሚ ትብልዎ ጥራይ ንዓይልኩም ዘይኮንኩም ነቲ ሕብረተሰብ። እዚኣ ኩሉ ግዜ ክደግመልኩም እየ። And maybe I don't know፣ ንእሽተይ ቪድዮ ክሰርሓለ እየ ንሓደ ሎሚ ቁሩብ፣ I don't know፣ ይሓስበሉ ኣለኹ፣ ክሓስበሉ እየ። እንድሕር ዘይተመለስኩም ግን it's okay። ግን ምናልባት ኣብዚኣ ላይፍ ንሓደ ሰብ ክዛረቦ ደልየ ኣለኹ። ያ፣ because you know፣ ኣብዚ ሕጂ ክሕውሶ ኣይደለኹን፣ ግን ሓደ ነገር ተፈጺሙ ሎሚ፣ und ብጣዕሚ የሕሪቕኒ፣ ኣዞ ተንኪፍኒ። Aber ja, egal. Maybe ich mach das, vielleicht mach ich das, ich überleg noch heute oder morgen. ክሓስበሉ እየ። በርከ ብቕንዕና ክንሰርሕ እየ ዝደሊ፣ you know። እሱ ግን ናይ ብሓቂ ኣሰንቢድኒ። እሱ ከዓኒ ሕጂ እንታይ እዩ፣ ሱቕ ክብል ምኸኣልኩ ኣሕዋተይ ኣብ ከምዚኢታት፣ ግን እቲ ሰብ ከዓ ክመሃር ኣለዎ። ኣነ ከዓ ምስ ማንም ሰብ ክጸላእ ኣይደልን እየ፣ ሰላም እየ ዝደሊ። በርከ ሰላም ልዕሊ ኩሉ እዩ ኣገዳሲ ንዓይ ምስ ኩላትኩም። ግን እቲ ዝትንክፈኒ ከዓ ክምልሰሉ እየ ዝደሊ። ወይ ብጌጋ ርድኢት ድዩ ወይ እንታይ እዩ፣ ስለምንታይ ኢና ከምኡ ንኸውን ዘለና? ብኸምኡ ሳምታይምስ ክዛረብ እየ። እዚ ከዓ ኣይትጽልእዎ ኢኹም። በርከ ሱቕ ኢለ ሸለል ክብል ከዓ ኣይደልን እየ፣ you know። ሸለልትነት ኣብ ገሊኡ ኣገዳሲ እንድዩ። ንግዚኡ ሸለል ትብሎ ነቲ ሰብ፣ እንድሕር ኣብዚሕዎ ግን ሳምታይምስ ክትዛረቦ ኣለካ። ያ፣ ወይ ድማ ዕዮ ገዛ ዝያዳ ክትህቦ ኣለካ። ግን ኣበይ ክረኽቦ ኮይነ? ኤኒወይ፣ ብሩኽ ምሸት የሕዋተይ፣ ከምኡ የራኽበና። ዕዮ ገዛ ከዓ ከይትርስዑ እያ፣ you know። ብጣዕሚ የቐንየለይ ክሳብ ሕጂ ምሳይ ምጽናሕኩም፣ የመስግነኩም። ብሩኻት የሕዋተይ፣ ኩሉ ግዜ ሬስፔክት ኣለንን ኣብ ኩላትኩም። Was Respekt? Ja. Anyway, gute Nacht የሕዋተይ። Thank you. ቻው፣ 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 ቻው። ያ፣ እንድሕር መሊሰ ኣትየ ንዑ እየ ሓደ ነገር ክጽሕፈሉ፣ ግን I will check my energy first፣ ክሪኦ እየ። ቁሩብ ከኣ እስከ ጸሎት ቅድሚኡ ክገብር እየ። ኣምላኽ እንታይ ከም ዝብለኒ ከኣ ክሪኦ እየ እስከ። I don't know፣ ብጣዕሚ ይሓስበሉ ኣለኹ። Anyway. ኦኬ፣ ሰሰናዩ ንኹላትና ኣሕዋተይ። ባይ፣ ቴክ ኬር። ኣጆኹም ኣብ ዘዘለኹም፣ ኣጆና፣ ኣጆኹም። And thank you ሞደራተር፣ God bless you። ኩሉ ግዜ God bless you too። ንኹላትኩም ኣምላኽ የባርኸኩም። ጸጽብቑ ሰሰናዩ ትምነየልኩም። ኣብ ዘዘለኹሞ ሰሰናዩ ሰላምን ጥዕናን ራህዋን ንኹላትና ይፍጠረልና። Gute Nacht ሰኑ፣ ኣለልየኪ ኣለኹ ሰኑ መዓረይ ከማን። ንኹላትኩም የለልየኩም እየ፣ ቁሉብ እየ ዘብለኩም፣ ኣይተኣምኑንን። ብሕልፊ እቲኦም ቀጻሊ ትመጹ፣ ያ፣ ክእትወካ ኣይክእልን እየ፣ ክገልጾ ከዓ ኣብዚ ከቢድ እዩ። በቃ እቲ ኣብ ዩቲዩብ ዘለኩም ኢንፎርሜሽን ጽቡቕ፣ ኣብ ኮመንት ሓድጉለይ፣ ወይ ካልእ ሰብ ክምልሰልኩም እዩ፣ ወይ ኣነ ክምልሰልኩም እየ። በብሓደ ግን ኣብዚ ክእቱ ሰብ ኣይደልን እየ። በቃ I have a lot of ክስታይ፣ verschiedene Land Europa und wir sind am, was? ጸሎት፣ ጸሎት፣ ich meine Frau, wir sind und Europa und wir sind am Dänemark. Okay, ja, in Ordnung. እንታይ ደይ ክብለኩም ዝደሊ፣ መብዛሕትኡ ግዜ ናይ ወረቐት እንዲኹም ትሓቱኒ፣ እቲ ኣብ ወርክሾፕ ከዓ ክትምዝገቡ ትኽእሉ ኢኹም። ስቲል ኣብዚ ግን ናይ ወረቐት ክምልስ ኣይክእልን እየ። ዝኾነ ከማን ኣብቲ ዩቲዩብ ኢኹም ትሓትዋ። ናይ ግድን ኣነ ኣይኮንኩን ዝምልሰልኩም፣ ወይ ቪድዮ ክሰርሓልኩም እየ። ከምዚ ንገሊኦም ቪድዮ ከማን ክንደይ ሰሪሐ ኣለኹ፣ ናይ ስራሕ ድዩ ገለ ካብኡ ዝሕቶታት እዩ። ጥርንፍ ኣቢለ ትሕቶኹም ቪድዮ ክሰርሓልኩም ይኽእል እየ፣ ጸገም የብለይን። ኖ፣ ኖ፣ ናትኪ ምኽሪ ንበይንኺ ኢና ንደሊ፣ ናትኪ ሰዓት ኢና ንደሊ ከዓኒ፣ welcome when you have the cash. ኦኬ? በቃ እዚኣ እያ። ትኽ ብትኽ እያ ናተይ ከዓኒ፣ ፈቲኹም ጸሊእኹም። እሺ? ኦኬ? Thank you. ሰሰናየቱም ነይርኩም። ቅድሚ ኩሉ ግን ናብቲኦም ነጻ ዘማኽሩ ኺዱ። እዚኣ ከዓ ኩሉ ግዜ ክስታይ ክሓተኩም ይደሊ። ቀጣ ናባይ ትምጹ፣ ኣነ መወዳእታ ደረጃ ክኾን ኣለኒ። Mit mir Kaffee trinken zu gehen nach Frankfurt. Nee, ich hab keine Zeit, ኣሕዋተይ። ኣነ እዚ ቡና ቤት ዶ ገለ ዶ በረኻ እየ ዝፈቱ፣ በረኻ እየ ዝውዕል። ኣነ በቃ ካፌ ገለ ደሓን እየ ኣሕዋተይ፣ ደሓን ኣይትዓድሙኒ። ኣብዚኣ ዘራኽበና ዘላ እኽልቲ እያ። የቐንየለይ ግን፣ የመስግነካ ሓወይ፣ ከምኡ ምሕታትካ። ኣብቲ ወርክሾፕ ክራኸብ ደልየ ነይረ። ወርክሾፕ ክራኸብ ደልየ ነይረ ምሳኹም፣ ኣዳራሽ ተኻርየ ገለ ግን እንቋዕ ከማን ኣይሰለጠት ኣዳራሽ። Sowieso ist schwer mit unseren Leuten hier. Deswegen, ja, ክስታይ፣ እዚ ካፌ ዶ ገለ ዶ ደሓን እየ። እዚኢታት ኩሉ ጸጊምና ኢና። Ja, ኣነ ich mach lieber gerne, ich gehe schwimmen, Sauna, በረኻ፣ ፓርክ፣ እዚኢታት እየ ዝፈቱ ኣነ። ከምዚ ኮፍ ኢልካ ኣብኡ ሰዓታት ዕላል ገለ ብደሓን እየ፣ ከምኡታት ኣይፈቱን እየ። ኦኬ፣ ኤኒወይ፣ ብዙሕ ዘረባ እንዲ ዘመጽእ የቐኒለይ ሰሰናይ። ኣብቲ ዩቲዩብ የራኽበና፣ ኣብኡ ኮመንት ሕደጉለይ። ኣብ ቲክቶክ ከዓ ብዙሕ ኣይትሕተቱኒ። It's very difficult to comment መሊሰ ክረኽቦ። ኣብቲ ዩቲዩብ እንድሕር ኣሎ ግን ኩሉ ብሓንሳብ ይሪኦ፣ ቪድዮ ጸሚቐ ቪድዮ ክሰርሓልኩም ይኽእል እየ። Thank you very much for your support. Thank you for ንኩሉ ናትኩም ኤነርጂ ከማን ኣነ ኤነርጂ ይህበኩም፣ ንስኻትኩም ብዙሕ ኤነርጂ ትህቡኒ። Thank you. እሱ ንባዕሉ ዊን ዊን ሲትዌሽን እዩ። We are one family. Thank you. Bye. Bye ኣሕዋተይ። Take care.